ኣራይ በል። ታንክ ዩ። እሞ ነዞም ካልኦት ከዓ ዕድል ክንቦም የቐኒየልና። ኦኬ፣ የቐኒየልና። ኢዮብ ኣለኻ ዲኻ? ኢዮብ። እወ፣ ኣለኹ። ይስማዕ? ምናልባሽ ናይዞም ንኣሽ እስከ ንዛረብ፣ ናይዞም ናትና። ምኽንያቱ እቲ ብድሆታትና ከዓ ንሕና ስለ ዘይንፈልጦ። መጀመርያ ደሓን ብኡ ክጅምረልካ። ሓርበኝነት ንዓኻ እንታይ ማለት እዩ? እዚ ብድሆታት ናይዞም መንእሰይ ወለዶ ደሓን ንበሎ ኸ እንታይ እዩ? እንታይ እዩ ናትና ብድሆታት? መጀመርያ የመስግን ስለ ዝዓደምኩምኒ ናብዚ መደብ። ክንድዞም ኣያታተይ ወይ ክንድዘን ዓበይቲ ኣሕዋተይ እኳ ክኸውን ኣይክእልን እዩ እቲ ናተይ ዓቕሚ። ዋላ ንነብሰይ እውን ከም ሓርበኛ ኣይኮንኩን ዝሓስባ፣ ምናልባት ሓርበኛታት ስለ ዝብል ኣብቲ መደብ። ኣብቲ ሕቶ ብቐጥታ ክኣቱ ግን፣ ንዓይ ከም ዝመስለኒ ወይ ከም ዝርድኣኒ፣ እቲ ምስቲ ዘመናዊ ሃገር ምፍጣር ናይ ኤርትራ ዝጀመረ ሓርበኝነት ኢና ንዛረብ ዘለና መስለኒ። ብመሰረቱ ግን ኣብ ዝኾነ ሕብረተሰብ ምስ ባህሪ፣ ምስ ኩነታት ዝኸይድ ናይ ስድራ ቤታት፣ ናይ ውልቀ ሰባት ሓርበኝነት ኣሎ ማለት እዩ። ንዑ ከም ርዱእ ወሲድና እቲ ሕጂ ዘዛርብ ዘሎ ምናልባት ምስቲ ምምስራት ሃገር ናይ ኤርትራ፣ ምስኡ ስዒቡ ዝተፈጥረ ናይ ኤርትራዊ ናይ ሃገራዊ ሓርበኝነት ኢና ንዛረብ እንተሃሊና፣ እቲ ታሪክ ንውሕ ዝበለ ኮይኑ፣ ንዓይ ሓርበኛ ዝበሃል ብመሰረቱ ምስቲ ቃልሲ እንድርዳ ኣተሓሒዝናዮ እተን ስድራ ቤታት እየን። ስድራ ቤታት ናይ ኤርትራ እንታይ ማለት እዩ? ንዓይ ወላ ክሓስበሉ ከለኹ ስጋብ ሕጂ ማለት ብዙሕ ግዜ የደሕስበኒ። ሓንቲ ስድራስ ወሊዳ፣ ከዲና፣ የዕብያ፣ ውላዳስ ኣብ 14፣ 15 ዓመቱ፣ 16፣ 17፣ 20 ዓመት ከይመልአ ንበረኻ ይኸይድ እሞ ኣብኡ ብመስዋእቲ ይፍለ ማለት እዩ። ሕጂ ዜርካ ዜርካ እቲ ብህይወት ዝሓልፍ ዘሎ ከም ስዉእ እንድርዳ ተራእዩ፣ እቲ ዝተርፍ ዘሎ እዩ፣ እቲ ብህይወት ዘሎ እዩ ንዓይ ብሓርበኝነት ክረአ ዘለዎ ማለት እዩ። ሕጂ እተን ስድራ ቤታት ናይ ኤርትራ ብጣዕሚ እቶም ወለዲ ሓርበኛታት እዮም። ፀይሮምዎ እዮም ነቶም ወሊዶም ዘዕበይዎም ዝኮስኮስዎም ደቆምሲ፣ ካብ ገዛ ወፂኦም ከይዶም ብስም ሃገር ተሰዊኦም ነቲ ስድራ ቤታት ተቐቢልዎ ንዕኡ። ሕጂ ንዓይ እቲ ሓርበኛ ዝበሃል ብመሰረቱ ስድራ ቤት እዩ ማለት እዩ። ካልእ ብተወሳኺ እቶም ኣብ ግዜ ቃልሲ ካብ እቲ ምጅማር ቃልሲ ጀሚርካ ካብ ኣርባዓታት ምስቲ ወይ ሓምሳታት ኣብቲ ናይ ፌደሬሽን ወላ ብድሕሪኡ ነበረ፣ ብስም ሃገር ዝግበር ኩሉ ዓይነት ተወፋይነት ዝገበሩ፣ ብግዜ፣ ብገንዘብ፣ ብፍልጠት፣ ብህይወት ዝኸፈሉ ኩሎም ንዓይ ሓርበኛታት እዮም ማለት እዩ። ሕጂ እዚ እዩ እቲ ስእሊ ናይ ሓርበኛ ኣብ ርእሰይ ዘሎ። ምናልባት ብድሕሪኡ ከም ኩነታት፣ ኣራይ፣ ብድሕሪኡ ሕጂ እቲ ኩነታት ሓርበኝነት ናይ ኤርትራውያን ሲ ብኸመይ ትግምግሞ? ሕጂ እዚ ንእሽተይ ወለዶ ኸ ናብ ምንታይ ደረጃ ኣሎ? እንታይ ብድሆታት ኣለዎ? እወ፣ ሕጂ እንታይ ብልጫታት እውን ኣለዎ? ብልጫታት እውን እንታይ ኣለዎ? ሕጂ እቲ ኩሉ ግዜ እቲ ነቲ ሓርበኝነት ከይቅፅል እውን ዝገብሮ ዘሎ። ስማዕ ኣለኹ ድየ? ደሓን ኣሎ? ስማዕ ኣለኻ፣ ስማዕ። ምናልባት ነቲ ሓርበኝነት ካብ ወለዶ ናብ ወለዶ ክሰጋገር እንድሕር ደኣ ኮይኑ ሲ፣ ሓደ ርጉእ ሕብረተሰብ፣ ሓደ ማሕበራዊ ስርርዑ ዝተሓለወ፣ ክብርታቱ ዝተዓቀበ፣ ዓበይቲ ዝኸብሩሉ፣ ስድራ ቤታት ዝኸብራሉ፣ እቲ መንግስቲ ብሕጊ ዝመሓደር ምስ ድኸውን እቲ ናይ ሓርበኝነት ብቐፃሊ ክተኻኻእ ይኽእል እዩ ማለት እዩ። ሕጂ እቲ ክተኻኽኣሉ ዘይክእል፣ ሕጂ ብዙሓት ገለገለ ሓርበኝነት ኣይተኻኽኣን ኣሎ ገለ ድብል ኣሎ እንድዩ። ሕጂ ዋላ እቲ ንኣብነት እዚ ሕጂ ዘሎ ወለዶ፣ እዚ ንሕና ወለዶ ተሪኢኻዮ፣ ነቲ ናይ ደቂ ሃገር መግዛእቲ ንዕኡ ኣይቅበልን ኢሉስ እንታይ ዓይነት መከራ ሓሊፉ፣ ኣብ ፈቐድኡ ኣብ ኤውሮጳን ኣሜሪካን ሰሜን ኣሜሪካን ስጋብ በዓል ኣውስትራልያ ተሰዲዱ ብእግሩ ድምፂ ክህብ ከሎ፣ ካብዚ ድዓቢ ሓርበኝነት እኮ የለን። ዋላ ውልቃዊ ህይወትካ ንምድሓን ደኣ ይኹን እምበር፣ ውልቃውን ሓበራውን ህይወቱ ኣድሒኑ ስድራ ቤቱ ድጥውር መንእሰይ፣ ነቲ ኣብቲ ሃገር ተሪፉ ዘሎ ብምሉኡ ዝስከም መንእሰይ፣ እዚ ንዓይ እውን ከም ሓደ ፍሉይ ሓርበኛ እዩ። ሕጂ እዚ ይርኢ ማለት። ፅቡቅ እዩ። እንታይ እዩ ብዙሕ ግዜ ሕጂ ክንሰምዖ ዝፀናሕና ቀዲምናስ፣ እቲ ሓርበኝነት እንዳጎደለ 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 መፅእ ኣሎ ዝብል ዘረባታት ኣሎ ወይ ርእቶታት ኣሎ። እዚ ንእሽተይ ወለዶ እንታይ እዩ እቲ ብድሆታቱ? እወ፣ ሕጂ እቲ ሪያሊቲ ኣብ ዝተፈላለየ መድረኽ ዝተፈላለየ እዩ እቲ ክውንነት ማለት እዩ። ሕጂ ምናልባት ኣብቲ ቀደም ሓርበኝነት ምስ ጠበንጃ ዝተሓሓዝ ነይሩ ክኸውን ይኽእል እዩ። ኣነ ሕጂ ዝብላ ሓንቲ ዘረባ ኣላ። እቲ ናይ ኩናት ሓርበኛ ሲ ብሰላም ከንብረና ኣይከኣለን፣ ናይ ሰላም ሓርበኛታት ምፍጣር እዩ ዘድልየና ዝብል ኣሎ ማለት እዩ። ሕጂ ከምኡ እየ ዝብል ኣነ። ምክንያቱስ እቲ ኣእምሮና፣ እቲ ቅኒትና ሲ ምስ ኩናት፣ ምስ ኣብ ውግእ፣ ኣብ ዓውደ ውግእ ምዕዋት ዝኣመሰለ ኣብኡ ጥራይ ዝፍጠር ሓርበኝነት እናመሰለና፣ ሕጂ ዋላ እቲ ትረኻታትና እውን ምስኡ ብኡ ዝተቓነየ ስለ ዝኾነ፣ ኣብኡ ንጠፍእ ዘለና ኮይኑ እዩ ዝስምዓኒ። ምናልባት ድገመለይ እሞ ትሓቶ። ዳርጋ ንሳ እያ። ምናልባሽ በዚ ከዓ ካልኦት ርእይቶ ክብላ ዳርጋ መሊስካ ኢኻ። ዳዊት እስከ ኢዱ ልዕል ኣሎ። ዳዊት ርእየካ ኣለኹ። ዳዊት ኣለኻ ደሓን? ቆሪፀ ከይከውን ግን ቀዲሙ ወዲእዋ፣ ወዲእዋ እዩ። ወል፣ ኣነ ቁሩብ ናብቲ መሰረታዊ ሕቶ ተመሊሰ እየ ክዛረብ ክፍትን። ካብቲ ሃገራውነት ኣትሒዙ ክሳብ እቲ ሓርበኝነት ወይ መስዋእትነት ዝበሃል ነገር፣ ክርስዕ ዘይብልና ፕራይማሪሊ ወይ ቀዳማይ ረቋሒ ኣንፃር ናይ ወፃኢ ረብሓታት ምዃኑ እዩ። ካብኡ እዩ ዝብገስ። ሕጂ ንሃገራውነት ወይ ንሓርበኛውነት ናብ ካልእ ለቨል ናይ ዲሞክራቲክ ካልቸር ወይ ዲሞክራቲክ መደባት ከነሰጋግሮ ግቡእ ኮይኑ ይረኣየኒ ንዓይ። ኣነ እንታይ ብቐዳምነት ኣለዉ ፓዮኒር ናሽናሊስት ዝበሃሉ እቲ ምስ ምፍጣር ናይቲ ሃገር ዝሰርሑ ሰባት ማለት እዮም። ሓፍትና ሓረጉ እውን ጠቒሳቶ ነይራ፣ ቅድሚ እቲ ሃገር ምፍጣራ ዝነበረ ቃልሲ ክትብል። ሕጂ there are pioneers nationalists። እቲ ሃገር ካብ ዘየላ ፋሕቲሮም ገለ ገይሮም ገለ ገይሮም ዝፈጥርዋ። እዚኦም ናሽናሊስት እዮም። እንታይ እዮም? መብዛሕትኡ ግዜ ኣንፃር መግዛእቲ እዩ እቲ ቀንዲ መለለይኦም። ብካልእ ኣዘራርባ ኣንፃር መግዛእቲ ኮይኖም ከመይ ሃገራዊ ረብሓ ይዕቅቡ። ግን እቲ ሃገራዊ ረብሓ፣ ገለገለ ኣሕዋትን ቻት ክገብሩ ፀኒሖም ኣብዚ ቁሩብ ናብ ብርኽ ዝበለ ለቨል ከነደይቦ ኣይንኽእልን ኢና። ንባዕሉ እቲ ሃገር ኣብ ኤርሊ ስቴጅ ናይ ምቋም መስርሕ ስለ ዝኾነ ናብኡታት ገፁ ክጥምት ኣይኽእልን እዩ። ዋላ እንተጠመተ እውን ዕምቆት ዘለዎ ብስለት ዘለዎ ኮይኑ ክኸይድ ብጣዕሚ ኣሸጋሪ እዩ። ኣብ ውሑዳት ሃገራት ጥራሕ እዩ ተራእዩ። ብፍላይ ኣብቲ እተን ዝገዝኣ ዝነበራ ሃገራት ነቶም ግዙኣት ናይ ምምሃር ዕድል ዝፈጠረሎም ቦታታት ቁሩብ ዕሙቕ ዝበለ ናይ ፍትሕን ናይ ዲሞክራስን ባህሊ ከጥርዩን ክርድኡን ስለ ዝኸኣሉ ካብ ዓንተብኡ ናብኡ ገፆም ከይዶም። ኤግዛምፕል ናይ በዓል ኢንድያ ክትርኢ ትኽእል፣ ናይ በዓል ሲንጋፖር is another example። ኣነ ከምታ ዝኣመሰላ ብዙሓት ሃገራት ኣለዋ። ኣብ ሃገርና ከዓ ከምኡ እዩ። እቶም ሃገራውያን ንብሎም ኣንፃር መግዛእቲ ናይ ኢትዮጵያ ዝተበገሱ ኩሎም እዮም። ብረት የልዕሉ ኣየልዕሉ ኣበየናይ ደርቢ ኣለዉ ብዘየገድስ ክሳብ መግዛእቲ ናይ ኢትዮጵያ ተቃዊሞም ዝተበገሱ these are nationalists። እዚ ናሽናል ቃልሲ እዚ ኦፍኮርስ ንኩላትና ብዝተፈላለየ ደረጃታት ተንኪፉና። ገሌና ጥራሕ ኣብኡ ከለና ብስምዒት ዋላ ኣደይ ሕጂ ብገዛና ግዜ ሃይለ ስላሴ እዚ ንጉስ እዚ ትብል ነራ። ኣነ in her own way she is a nationalist በሃላ እያ ኣነ because she didn't accept the colonial rule ኣይኮነ። ኣብ ናተይ ክበፅሕ ከሎ ኣነ ተምሃራይ ከለኹ ትሒዘ I opposed colonialism and decided to join the army ናይ ተጋድሎ። ስለዚ ኩላትና ኣብዚ ለቨል ብሓደ ሃገራውያን ኢና። ሕጂ እቲ ናተይ ካብቲ ተራ ሃገራዊ ክኸፍሎ ዝኽእል ዋጋ ንላዕሊ ምኻደይ ምናልባት ናብ ናይ ሓርበኛ ደረጃ የሰጋግረኒ እዩ። እቶም ምሳና ነይሮም ኣካሎም ዝጎደሉ ብዙሕ ነገራት ዝኸፈሉ ግን በላ ብሂወቶም ዘለዉ still they are within this category ኣብቲ ናይ ሓርበኛ ካተጎሪ እዮም በሃላይ እየ። ካብዚ ንንየው እቶም ሰማእታት እንብሎም እቲ ዝኸበረ ዋጋ ዝኸፍሉ ማለት እዮም። ብሂወቶም ዘየለዉ ኣብ ግዜ ቃልሲ ዝሓለፉ። ሕጂ መዓት ኮንፊውዥን ኣሎ ኣብ ናትና። ገሊኡ ሊጋል ዴፊኒሽን ዝሓትት እዩ። ማለት ሓርበኛ ክንብል ከለና ሓደ ሃገር እንታይ ማለትና እዩ? ማርቲር ክንብል ከለና እንታይ ማለትና እዩ? ሓደ ግዜ ንዓይ ምስ ሓደ ናይ ህዝባዊ ግንባር ካድር ዘካትዓኒ ኣብ ዓዲ ዘሎ እዩ። ንክልተ ዜጋታት ኣብ ናይ ደርፊ ዓለም ዝዋፈሩ ኣርቲስት ማለት እዮም። ንሓደ ስውእ ኢሎሞ፣ ነቲ ሓንቲ ስውእቲ ኢሎማ፣ ነቲ ሓደ ከዓ ነፍስሄር ኢሎሞ። ነፍስሄር ዝተባሃለ የማነ ባርያ እዩ። ስውእቲ ዝተባሃለት I think ሽማ ኣይዝክሮን፣ ግን ሓንቲ ጓል ኩናማ እያ። ኣነ ሕጂ ከመይ ጌርኩም የማነ ባርያ እዚ ኩሉ ተቃለሰ ሰብ ክሳብ መወዳእታ እውን እስኪ ኢኮ ትገብር ኣላ። ሚት ክገብራ እየ፣ ሚት ክገብራ እየ። የለልያ ኣለኹ። ከመይ ጌርኩም ንየማነ ባርያ እዚ ኩሉ ተቃሊሱ ክሳብ መወዳእታ ዋላ ሕጂ እንዳደረፈ ከማን ደቂ ስዋኣት ኣብ ምሕጋዝን ገለመለን ዝዋፈር ዘሎ ሰብሲ ከመይ ጌርኩም ነፍስሄር ትብልዎ፣ ነቲ ሓንቲ ከዓ ስውእቲ ትብልዋ? ዳሕራይ እቲ መስዋእቲ ኣብ ግዜ ቃልሲ ነይሩ ተዝኸውን፣ ኣብ ግዜ ውግእ ነይሩ ተዝኸውን you accept it። ስዋእ ስለ ዘሎ ስዋእ ኣሎ። ሓንቲ ክትብል ኣይትኽእልን። ኣበይ ኣሎ ብዘይገድስ። ምናልባሽ ኣብዚ ዝበልካዮ ሕጂ እሱ እቲ መን ይስውእን ዘይስውእን ሌጋል ዴፊኒሽን ናይቲ ሃገር ይደሊ ኸውን እዩ። እቲ ሓርበኝነት ድብል ከ ሌጋል ዴፊኒሽን ይደሊ ድዩ? እወ፣ ሓርበኝነት ናቱ ዴፊኒሽን ኣነ ከም ዝርዳእኒ እቲ ልክዕ ከምቲ ሃገራዊ ፍቕሪ ናይ ሃገር ኣለዎ፣ ሓልዮት ናይ ሃገር ኣለዎ፣ ኣንጻር ናይ ወፃኢ ሓይልታት እዩ። ግን ዝያዳ ዋጋ ክኸፍል ቅሩብ ዝኾነ ብተግባር ከማን ናብ ዋጋ ምኽፋል ዝሰግር ባህርያት ኣለዎ። ኣይኮነን? ግን ኣብኡ እውን ንኣብነት ኣብ ኣሜሪካ እንድሕር መፂኻ እቶም ቬተራንስ ኣር ካተጎራይዝድ፣ ናይ ቬትናም ቬተራንስ ዝበሃሉ ኣለዉ። ኣብ ውግእ ናይ ቬትናም ዝተሳተፉ፣ ናይ ፈርስት ወርልድ ዎር፣ ናይ ሰከንድ ወርልድ ዎር ቬተራንስ ኢሎም ይፈላልይዎም እዮም። Which shows you there is some legal definition ኣብኡ። ሕጂ እቲ ፓትሪዮቲዝም፣ ሓርበኝነት፣ እቲ ቬተራን፣ እቶም ጡረተኛ ዶ ንበሎም? እቶም ቬተራንስ እቶም ጡረተኛ እዮም ዝኾኑ ዘለዉ መስለኒ። ጡረተኛ ወታደር ዝነበሩ እዮም። ኣብ ሓደ ሃገራዊ ዓብዪ መስዋእቲ ዝሓትት ነገር ዝተሳተፉ ክንብሎም ንኽእል ኢና። እቲ ሓደ ካልኣይ ሕቶ ድመፅእ ምስኡ እንታይ እዩ? ዓንተወይ እውን ተኪፎሞ ነይሮም። ኣንፃር ካልእ ሃገር ጥራሕ ድዩ ክህልወና ዘለዎ ሓርበኝነት? ኣብ ግዜ ሰላም ከ ናይ ሰላም ሓርበኛታት የለውን ድዮም? ናይ ቁጠባ ሓርበኛታት የለውን ድዮም? ናይ ክስታይ ወይ እውን ከዓኒ እቲ ሓርበኝነት ከም ሓደ ዓቢ ኣምር ንኩሉ ሰብ ኣብ ሃገሩ ፍቕሪ ዘለዎን ኣብ ሃገሩ ሓልዮት ዘለዎን ንሃገሩ ብየናይ ደረጃ ብዘየገድስ ዝውፈ ኣይኮነን ድዩ? ምናልባሽ ኣብ ዲግሪ ከምቲ ዝበልካዮ ክፈላለ ክኽእል ይኸውን እዩ። እቶም ንሃገሮም ብህይወት ዝኸዱ ኣብቲ ላዕሊ ፅፍሒ ክመፁ ክእሉ እዮም፣ እቶም ቬተራንስ ንብሎም ዘለና። ምናልባሽ እቶም ሃገር ዝመስረቱ እውን ብፍሉይ ክንሪኦም ንኽእል ኢና፣ ከም ሓርበኛታት ንብሎም፣ ከም ህንዲ በዓል ጋንዲ፣ በዓል እብራሂም ናትና፣ በዓል ወልደኣብ ወልደማርያም፣ እዞም ዓበይቲ ሓርበኛታት ክንሪኦም ንኽእል ኢና ማለት እዩ። ግን ብሓፈሻ ኣብቲ ኣምር ሓርበኝነት ምስ መፃና ሕጂ ንኣብነት ደሓን ናባኻ ዶ ይመፅእ ዳዊት ሲ ምስ ምንታይ ተተሓሕዛ ናትካ ሓርበኝነት? ኣብዚኣ ሓንቲ ሕቶ ኣብዚ መፅያ ነይራ ናባኻ ክድርብያ። ምስ ኣደይ ኣወዳዲረልካ እንደ ኣነ። ናይ ኣዴኻ እሳ ናይ ኣዴኻ እያ። ሕጂ እስኻ ከም ሰብ ካብ ኣደይ ንላዕሊ ግን ቁሩብ ኣነ ናብ ስጉም ዝበለ ነገራት ስለ ዝኣተኹ ኣብቲ ናይ ሓርበኛታት ካታጎሪ ክኣቱ ይኽእል ዶ? I think so። ኣይኮነን ግን I still believe ታሽሙ ሊጋል ዴፊኒሽን ክህልዎ ኣለዎ። ሕጂ ኣቢዩሲቪቲ ሕጂ ዝኸይድ ዘሎ ነገር ሓደ I think ኒኪል ኣብ ዝመስለኒ ምሽ ናይ ሰብኣያ ጉዳይ እንድሕር ኣሊላትኩም ኮይና it's a little puzzling። ንኣብነት ንሱ ሲ ኣብ ኢድ ፀላኢ እዩ ህይወቱ ሓሊፉ። ነዚ ሰብ እዚ ናይ ስዉእ ካታጎሪ ክወሃቦ ኣይተፈቕደን በቲ መንግስቲ። ኣነ ሓደ ካብቲ ንኒኪ ዘንቀሳቐሳ ምኽንያት እዚ እዩ። ኣትሊስት እቶም ዝተቓለሱ ግቡእ ዋጋኦም ክረኽቡ ኣለዎም ዓይነት። ሕጂ እዚ ናይ ታእሽሙ ኣይኮነ፣ ናይ ፓርቲዛን ነገር ኣይኮነ። ብወገናይ ክሪኦ ከለኹ ኣነ ኣብዚ ንገብሮ ዘለና እንታይ እዩ? እቲ ኣብቲ ሲቪል ሰርቪስ ዋጋ ዝኸፈሉ ዜጋታት ግቡእ ሪኮግኒሽን ክወሃቦም ኣለዎ። እዚ ንሕጂ ጥራሕ ዘይኮነ ንዝመፅእ ወለዶ እንድሕር ነቲ ሕጂ ዋጋ ዝኸፈለ፣ ነቲ ቅድሚ ሕጂ ዋጋ ዝኸፈለ ግቡእ ዋግኡ ዘይሓሊናሉ፣ ክብሪ ዘይሂብናዮ፣ why does the future generation have to go through this? ታምሲሎም ዝሳተፉ ሕጂ እዚ ከዓ ዳይረክትሊ ምስቲ ናሽናል ኣይደንቲቲ ምህናፅ፣ ምስቲ ምህናፅ ናይታ ሲቪክ ኔሽን ኣዝዩ ኣዝዩ ዝተኣሳሰረ ነገር እዩ። ሕጂ ኣብዚ ግን መዓት ኮንፊውዥን ኣሎ። ንኣብነት እቲ ኣብ ስልጣን ዘሎ ሓይሊ እንድሕር ርኢና ሃይሊ ፓርቲዛን ኣፕሮች እዩ ዘለዎ። ደጋፊ ህግደፍ እንድሕር ኮይንካ you have all the recognition። ካብ ወፃእ እንድሕር ኮይንካ ግን ብደረጃ ሃገር ተሓሲቡ ዋላ ኣባላት ህዝባዊ ግንባር ዝነበሩ ከማን ሬስኦም ካብ ደገ ንውሽጢ ኣትዩ ክቕበር ከማን ይፍቀደሎም የለን። ምስ ዓንተወይ ዝተላዕለት እያ ማለት እዩ። ምክንያቱ እቲ ሓደ ሓርበኛስ በይና ሬት ንገብሮ፣ ተቃወምቲ ናቶም ዝኾነ ሓርበኛ ገብሩ ኣለዉ፣ ንገሊኦም ኤክስክሉድ ገብሩ ኣለዉ፣ መንግስቲ ከምኡ ገብር ኣሎ። እስከ ካልእ ፖይንት ክንወስድ፣ ኣብ ላዕሊ ዘለኻ ቀይሲ ኣለኻ ኣብ ላዕሊ፣ 2 ደቂቕ ጌርካ እስከ እንታይ ኢኻ ክትብል ደሊኻ? እንዲያሞ ድሕሪኡ እስማዒል። ኣነስ ነዚ ንዛረበሉ ዘለና ሓንቲ ሕካያ ኣለኒ። ሕራይ፣ ሕፀር ኣብላ ምእንታን ንኻልኦት ግዜ ዝያዳ ካብ 2 ደቂቕ ትወስድ ትኸውን። ምክንያቱ ሓደ ብፃይ ስዉእ ሕራይ። እዚኣ ኩነታት ኣነ ብዛዕባ ሃገራውነትን ፓትሪዮት መን እዩ ኢልናሲ ኣብ ዘይድሊ ነገራት፣ ምክንያቱ እቲ ገድሊ ናትና ገዛ ርእሱስ ናቱ ትራጀዲ ኣለዎ። ከምዚኣ ምን ሽሙ ዳዊት ዝጠቐሳ ኣባል ህግደፍ ኮይንካ ሕጅስ ንስኻ ፓትሪዮት ኢኻ። ኣንጻሮም እንተኾንካ ንስኻሲ ወያነ ኢኻ ወይ ገለ ሽም የምፅኡልካ። ከምኡ ዓይነት ፖለቲካል ነገራት እዩ። ግን ናይ ብሓቂ ገለ ገለ ነገራት ኣሎ፣ ናይ ብሓቂ ትራጀዲ ኣብዚ ገድሊ እዚ። ይዝከረኒ ኣነ ውግእ ሕድሕድ ምስ ጀመረ፣ ኣብቲ እዋን ኣነ ንገዛ ርእሰይ ሓዲስ እየ ነይረ፣ ምናልባት ዓመት ገይረ ወይ 9 ወርሒ። እቲ ውግእ ጀሚሩ ብሸነኽ ደንከል፣ ንሕና ማእከል ኢና ነርና። ካብ ሰሜናዊ እዚ ኣከባቢ ናይ ሽዕብን ዒን ትበሃል ኣብቲ ከባቢ ኢና ነርና። ትእዛዝ መፂኡ ካብ መርሕነት ክንተኣኻኸብ ኣብ ሓደ ቦታ። ምክንያቱ ኦልሬዲ ጀሚሩ እዩ እቲ ውግእ ተባሂሉ፣ እተን ክፍልታት ንኣሽቱ ክፍልታት እየን ነይረን። ኩላትና ተኣኪብና ኣብ ቦታ ማይ ኡለ ይበሃል፣ ጥቓ ሽዕብ እያ እቲኣ ማይ ኡለ። ኣብኡ ምስ በፃሕና ኣባል መርሕነት ነይሩ ኣሕመድ ህላል። ንሕና እቲኦም ቀዳማይ ወገን ንበሃል ሰባት ኢና ማለት እዩ። ገና እቲ ካልእ ወገን በይኑ እዩ ዘሎ። ኣብቲ እዋን ኣነ ዝከረኒ ናይ ሃንደሳ መፅያ፣ መስርዕ ናይ ሃንደሳ፣ እዚ ብዓዲ እንግሊዝ ዘሎ ስሌማን ህንዲ ንሱ እዩ ዝመርሓ ነይሩ። ሕጂ ሓደ ሓድሽ ክስለፍ ዝደለየ መንእሰይ ምስኦም ሒዞሞ መፅዮም። በጋጣሚ ኣብቲ ከባቢ ባፅዕ እዮም ረኪቦሞ። እዚ መንእሰይ ዕድሚኡ ኣብቲ እዋን ኣነ ከም ዝመስለኒ 18 ዓመት እዩ። ሕጂ ብዛዕባ ገድሊ እዩ ሰሚዑ፣ ጀነራሊ ብዛዕባ ገድሊ ኣይፈልጥን እዩ፣ እቲ ፕሮብለምስ ዘሎ ኣብቲ ውሽጢ ገድሊ። ንሕና ኣብ ምጅማር ናይ ውግእ ሕድሕድ እዩ ማለት እዩ። ሕጂ መወዳእታስ እዚ ሰብ ኣለና ሓድሽ ገለመታት ኢሎም ኣቕሪቦሞ ነቲኦም መርሕነት። ምስ ረኣይዎ ቆልዓ ንእሽተይ ወዲ ከተማ ዓይነት እዩ እሞ ንግዚኡስ ምስ ቀይሲ ፅናሕ ኢሎሞ ናባይ ኣምፅኦሞ። ሕጂ ሓቶ ነይረ ኣነ። ሓደ ካብቲ ሕካያታት ዘምፅኣ እዚኣ ካልኣይቲ ፈተነ ከም ዝኾነት ሜዳ ንክኸይድ ዝፈልጦ ነገር የብሉን። ህዝባዊ ሓይልታት ኣይፈልጥ፣ ቀዳማይ ክፍሊ ይፈልጥ፣ ካልኣይ ክፍሊ ይፈልጥ፣ ተጋድሎ ሓርነት ኣይፈልጥ። ኤርትራውያን ብረት ተሸኪሞም ምእንቲ ሃገሮም ምእንቲ ህዝቦም ይጋደሉ፣ ምስኦም ክሳተፍ ስለ ዝደለዩ ናፃ። እዚ ሰብ እዚ ካብቲ መርሕነት ትእዛዝ መፂኡ፣ እዚ ከዓ ስምምዕ እዩ ነይሩ። ኣስላማይ ተኾነ ምስኦም ይተርፍ፣ ምስቲ ንሕና ዘለናዮ ማለት እዩ። ክስታናይ ተኾነ ኣብቲኦም ካልኣይ ብኸምኡ ዓይነት እዩ ዝኸይድ ነይሩ እቲ ኩነታት ኣብቲ እዋን። ብጀካ ጀበርቲ፣ ጀበርቲ ቅቡል ኣይነበረን ኣስላማይ፣ ግን ይኸይድ ኣብቲኦም ገለ ነገራት ነይሩ፣ ከምኡ እዩ ነይሩ እቲ ገድሊ። ኣብ መወዳእታ እዚ ኦነስት ዝኾነ ምሕረት ኣብ እዩ ሽሙ። ሕጂ ኮፍ ኢልና ነዕልል ነርና። ኣነ ንመጀመርያ ግዜ ይሰምዕ ኢሮብ ከም ዘላ ኣብ ኤርትራ፣ ኣብ ትግራይ፣ I don't know፣ ኣብቲ ከባቢ ናይ ቦርደር እዩ። ካብቲ ከባቢ ምዃኑ ብጣዕሚ ሃገራዊ ስምዒቱ ላዕሊ እዩ ዝወዲ። ስጋብ ኣነ ብዙሕ እንታይ ሽሙ ዕምቀት ኣይነበረንን ኣብ ናይ ትግርኛ ምዝራብ ሲ፣ ብእንግሊዝ ኢና ጌርና ንረዳዳእ ነርና። ኣነ ንሱ፣ ንሱ ብሮክን እንግሊዝ፣ ኣነ ናተይ ብሮክን እንግሊዝ ንረዳዳእ ነርና። ኣብ መወዳእታ ክገልፀሉ ጀሚረ ኣነ እቲ ኩነታት ከመይ እዩ። ሕጂ ኣነ እየ ሓቢረዮ ማለት እዩ። ንሕና ከምዚ ከምዚ ዓይነት ኢና። ሕጂ እዚኦም ብፆትና ክሰዱኻ እዮም፣ ኣብቲኦም ካልኦት ብፆትና፣ እቲኦም ኩሎም ደቂ ከበሳ እዮም። ኣብ መንጎና ተጋድሎ ሓርነት ትበሃል፣ ንሶም ከዓ ይዳለዉ እንድዮም ዘለዉ፣ ውግእ ክጅምር እዩ። ስለዚ ዓቕሊ ግበር ስጋብ ዘብፅሑኻ ኣብቲ ቦታኻ ገለመታት። ክርድኦ ይከኣለን፣ እቲ ሕካያ ኩሉ ክርድኦ ይከኣለን። ዝገርም ከዓ ርሕቀት ካብቲ ንሕና ቦታ ዝነበርና ማይ ኡለ ስጋብ መዓስከር ናይ ሽዕብ ኣብኡ ኢትዮጵያ ኣላ። ሕጂ ሕሰቦ፣ ተጋድሎ ሓርነት ብሓደ ሸነኽ፣ ንሕና ብሓደ ሸነኽ፣ ሓደ ሕብሪ ናይ ዘለና ማለት እዩ። ካልኦት ከዓ ምሳና ዝኾኑ ግን ካልእ ሕብሪ ዘለዎም እዩ። በቲ ካልእ ሸነኽ ኮማንዶስ ነይሩ ኣብቲ እዋን ኣብቲ መዓስከር ናይ ሽዕብ። ሕጂስ ሕሰቦ፣ እዚ ሰብ እዚ ምርዳእ ስኢንዎ ነቲ ነገር። ኣልሚና ንስኻ ቀስ ኢልካ ዳሕራይ ቀስ ኢልካ ትርድኦ። ሕጂ ጥራይ ተጠንቀቕ፣ ምናልባት ይጅምር ይኸውን እቲ ውግእን ገለመታትን። ምሳና ውዒሉ ንፅብሒታ ጀሚሩ እቲ ውግእ መንጎናን መንጎ ተጋድሎ ሓርነት ብርቱዕ ውግእ እዩ ነይሩ። ተማዊቱ ዝዋጋእ ዝነበረ ንሱ እዩ እቲ ቆልዓ። ስጋብ ሰዓት 5 ይዝከረኒ ኣነ ይርእዮ ነይረ። ይወርድ ማይ መፅእ ነቲኦም ተጋደልቲ። ፀፀኒሖም ከዓ ብረት ይህብዎ ይትኩስ። ሰዓት 6:15 ገደል፣ 6:15 ገደል ጥይት ረኺባቶ ኣብ ርእሱ ተሰዊኡ። እቲ ሕቶ መን እዩ ሃገራዊ፣ መን እዩ ፓትሪዮት ኢሉ ክፅዋዕ? ንሕና ሓደ ሕብሪ ኢና ነርና፣ እስላም። ተጋድሎ ሓርነት ብናቶም ዕላማ ብዛዕባ ውግእ ምእዋጅ ንገዛእ ርእሱ ሓደ ሮንግ እዩ። እዚ ሰብ እዚ ሲ ልዕለና ሃገራዊ፣ ልዕለና ምእንቲ ህዝቡን ምእንቲ መሬቱን ኢሉ ዝተሰለፈ። ኣነ ንነዊሕ እዋን እያ እቲኣ ሕማም ሒዛትኒ። ምክንያቱ ዝዝክሮ ሰብ የለን። ኢብን ንዑ ዝመዝገቦ ሽሙ ሰብ የለን። ኣብ መወዳእታ ኣብቲ ወራቐቲ ምስኡ ዝነበረ ምሕረት ኣብ ሽሙ ኣነ ዝዝከረኒ ቤት ፅሕፈት ናይ ቤሩት ሓደ ኣርቲክል ፅሒፎም ነይሮም ብዛዕባኡ። ኣይፈልጡን እዮም ንሶም ከዓ ኣመፃፅኣ ናይ ዝወዲ። ዕድሚኡ ኣብ ሰውራ 12 ሰዓት። After 12 hours እዚ ሰብ ስዉእ ኮይኑ። ልክ እዚ ትራጀዲ። ሕጂ ንሕና ዲፊኒሽን እንዲና ንደሊ ዘለና። ከምዚ ዓይነት ትራጀዲ መሊኡ እዩ እቲ ሰውራ። እወ፣ እቲ ዴፊኒሽን ዘይኮነስ ክንደይ ሰብ ኢና ክነጠቓልል፣ መን መን ኢና ክነጠቓልል ዘለና እንድዩ። እዚ ትብሎ ዘለኻ እውን ሓደ ካብቲ ኣብ ግምት ክኣቱ ዝግብኦ እዩ። እስማዒል በል ቀፅል። ሰላም፣ ሰላም፣ ሰላም። ፅቡቕ እባ ወደይ፣ እዛ ሽመይ ፅቡቕ ጌርካ ፕሮናውንስ ጌርካ። እስማዒል ወዲ ኸረን እየ። እወ፣ ከምኡ ይመስለኒ። ብዙሓት እስማዒል ፅቡቕ ኣለኻ። ያኒ ኣደይኩም እያ ፅዋዕኒ ነይራ። ዝኾነ ሰላም፣ ኣነ ድንጉይ ኢለ መፅየ ዘለኹ፣ ምናልባሽ ኣብ ዘይምልከተኒ ኣትየ እንድሕሪ ሃተፍተፍ ኢለ ሕፅር ጥራሕ ኣብላ፣ 2 ደቂቕ ሂብናካ ኣለና። ጠጠው ኣብለኒ ኢኻ። ሕጂ ሲ ሰለስተ ነገር ተጋጭዩኒ ሕጂ እዚኣ ምስ መፃኹኩም። ሓደ ቬተራን ኣሎ፣ ሓደ ሓርበኛነት ኣሎ፣ እቲ ሓደ ከዓ ክዛረብ ከለኻ ናብ ናሽናሊዝም፣ ሰለስተ ነገራት ኮይኑኒ ያኒ። ሕጂ በጋሲ ኣነ ኣብታ ናይ እሞ ሓርበኝነት ቅድም ምስ ኣበል ከነፅረልካ፣ ዓንተ ወይ እንታይ ኢልና እየን እዚአን ምስ ኢልካ? እታ ፓትሪዮቲዝም ፍልይ ኢላ ካብታ ናሽናሊዝም ፈሊናየን፣ እታ ቬተራን ከዓ ኣብ ውሽጢ እታ ናሽናሊዝም፣ ኣብ ውሽጢ ፓትሪዮቲዝም እቲናያ። ሓደ እቲ ዝለዓለ ናይቲ ፓትሪዮቲዝም ሲ ንሃገርካ ምውፋይ እዩ። እቶም ቬተራንስ ከዓ እቶም ተጋደልቲ እዮም ኢልናዮም። Very good, very good። የቐንየለይ። ፅቡቕ፣ ፅቡቕ። ሕጂ በጋባኣ ክዛረብ እየ ኣነ ማለት እዩ። ኣራሽ። ኣነ ከም ዝርዳኒ፣ ጠብዓን ሓርበኛነት ሽወያ ኣብዚ ዶክተር ጨፈና ይርኢ ኣለኹ። I would have loved ዶክተር ጨፈና ከመይ ብቋንቋዊ ሸነኽ ናቱ እዚ ከመይ ይርእያ ፅቡቕ ምኾነ ነይሩ። ዝኾነ ኮይኑ ግን እዚ ፍርቂ ሰዓት ምስ ውዕል ኢልና ኢና እዚ ሓርበኛነት እዚ ያኒ ዝውስኖ ነገር እንተሎ እቲ ኩነት እዩ። ያኒ ኮዝ፣ ዘ ኮዝ ኣብቲ ህሞት ኣብቲ ግዜ ዝኸይድ ዘሎ ጉዳይ ንሱ እዩ እቲ ዝገልጾ። ያኒ ንኣብነት ኣብ ግዜ ሰላም ሓርበኛነት ኣብ ግዜ ሰላምን ኣብ ግዜ ውግእን በበይኑ ክኸውን ይኽእል። ያኒ ኣነ ኣብነት ኣብ ግዜ ሰላም ሲ ኩሉ ነቲ ሃገር ክጠቅም ዝኽእል ጉዳያት ዘበርክት ወይ ከዓ ዝፅዕት፣ ያኒ እቲ ናብርኡ እናካየደ ማለት እዩ። ያኒ ዝፅዕት ምዃኑ ካብ ነብሱ ሓሊፉ ሲ ንኻልኦት ዜጋታት ከገልግል ዝኽእል ጉዳያት ዝገበረ ወይ ከዓ ሓደ ፍሉይ ዝገበረ እንድሕር ኮነ ሓርበኛ ክኸውን ይኽእል እዩ። ፓትሪዮት ማለት እዩ። ኣነ ብዛዕባ ፓትሪዮቲዝም እየ ዝዛረብ ዘለኹ። ያኒ እወ፣ ምናልባት ኣብ ግዜ ፀገም እንተኮይኑ ግን ከምዚ ብፆት ከማን ክዛረብሉ ሰሚዐ ኣለኹ። ያኒ እቲ ኮዝ ወይ ከዓ እቲ ጉዳይ ንሱ እዩ ዝገልፆ። ያኒ ኣብ ውግእ፣ ኣብ ፀገም፣ ኣብ ገለ እንተልዩ በተለዓለ ደረጃ ንዕኡ ዝገልፆ ነገር ኣሎ ማለት እዩ። ያኒ ስጋብ መስዋእቲ እዩ። ሕጂ መጨረሻ very tragic ዝኾነ ስቶሪ ኣሕመድ ዝነገረና ሕጂ ሓደ ካብኡ እዩ። ያኒ ሓደ መግለፂ ናቱ እዩ። ያኒ ሕጂ በጋሲ እታ ንዓይ ዘገደሰትኒ ሲ ሕቶ ኣነ ክኣቱ እንከለኹ ሞደሬተር ዝሓታ ዝነበረ ሲ ኣብዚ ዘለናዮ ግዜ ሲ እዚ ሓርበኛነት እንዳተዳኸመ ከይዱ ኣሎ። ስለዚ ኣብ ግቡእ ቦትኡ ሲ ከመይ ገይሩ ይምለስ እዩ። ሕጂ በጋ ኣብዚ ሕጂ ዘሎ ኩነታት ሓርበኛ እንድሕር ደኣ ሓርበኛነት ማለት ነዚ ሕጂ ዘሎ ፀገም ሃገር ኣትያቶ ዘላ ክትወፃሉ ትኽእል ጉዳያት ኣብኡ ፀዓታቱ፣ ኣብኡ እጃማቱ፣ ኣብኡ ተሳታፍነቱ ዘርኢ ማለት እዩ። ንኣብነት ኣብዚ ግዜ እዚ ሕጂ ንኣብነት ሓርበኛ ስለ ዝኾንካ ንሕና ነዚ ስርዓት እዚ ብውግእ ኢና ንገጥሞ እንድሕሪ ኢሉ፣ ንኣብነት ቅቡል ኣይኸውንን እያ፣ ቅቡል ኣይኸውንን እያ። ማለት ንመን ንመን ክወቅዕ እዩ? ንሱ ሓርበኛነት ኣይኮነን ክኸውን ሕጂ። ኣብ ግዜ ኢትዮጵያን ኤርትራን ክህሉ እንከሎ ግን ሓርበኛነት ቀዳማይ ፀላኢኻ ስለ ዘለዉ ንዕኡ ምህራም ማለት እዩ፣ ንዕኡ ምህራም ማለት እዩ። ስለዚ እቲ ሊትል ቢት ፍሉይድ ገፊሕ ዝኾነ ጉዳይ። ሕጂ ባጋ ነዞም መንእሰያት እንዲ ሕጂ ኣገዲስና ዘሎ በርኒንግ ኢሹ እዞም መንእሰያት ዝገብርዎ ዘለዉ ጉዳያት እያ። ሕጂ ምልክታት ናይ ሓርበኛነት ኣለዎም ዶ የብለውን ዝብል እንታይ ሽሙ እንተሪኢና፣ ኦፍ ኮርስ ኣሎ። መን ነጊርዎም ወይ ከዓ ካልእ መገዲ ዝሕብሮም ወይ ከዓ ሓደ ዝገብሮም ጉዳይ ስለ ዝሰኣኑ ሓንቲ ነገር ገይሮም ኣሎ። እታ ባንዴራ ናይ ሃገር ኣልዒሎም ኣለዉ። ሕጂ ንኣብነት እዚኣ ሓርበኛነት ድያ ዋላ ናይ ሓርበኛነት ምልክት ድያ ዋላ እንታይ? እዚኣ ነገዛ ርእሳ ኣብቲ ካተጎሪ የእትዎም ዶ ኣየእትዎምን ከማን ሰብ ክዛረበሉ ኣለዎ ማለት እዩ። ክዛረበሉ ማለት እዩ። ሕጂ ባጋ ኣብዚ ግዜ እዚ we are not in peace time, we are not in war time። ፖለቲካዊ ቃልሲ እዩ፣ ሓርነታዊ ቃልሲ ስለ ዝኾነ ኣብዚ ቻሌንጂንግ ጉዳይ ዘሎ ባጋ ንሕና እቲ ሓርበኛነት ከተኩረሉ ዘለዎኒ ፎከስ ክገብረሉ ዘለዎ ነዚ ስርዓት ምቕያር እዩ። እዞም መንእሰያት ከዓ ናብኡ እዮም ዝኸዱ ዘለዉ። ሕጂ ባጋ ኣብ ቦትኡ ከመይ ይምለስ ማለት ንዓይ ሕጂ ቻሌንጂንግ ስለ ዝኾነ ንሕና ቬተራንስ ንኹን እያ። ኣነ ካብቶም ቬተራንስ እየ። ኣነሲ እቲ ክገብሮ ዝኽእል ጉዳያት ወዲኤ እየ፣ ወዲኤ እየ። ሕጂ ባጋ ኣነ ክገብሮ እንተልዩኒ ማለት ኣብ ቦትኡ ክምለስ ተኮይኑ ነዚኦም ኮንስል ዝገብር ወይ ከዓ ነዚኦም ዘተሓባብር እሞ ነብሶም ጠርኒፎም ክምርሕሉ ዝኽእሉ መደባትን መሪሕነትን ክሰርዕሉ ዝኽእሉ ጉዳያት ኣብኡ ክንከውን፣ ምሽ ኣብቲ ኣነ ዝሓለፍኮ እሞኒ ዘየሳለጥዎ ወይ ከዓ ዘየዐወትኮ ጉዳይ ናብኡ ክጎቶም እንድሕሪ ከይደ I'm not becoming patriotic። ኣብቲ ናተይ ኣብቲ ዝፈሸልኩሉ ነገር ኣብኡ ክመልሶም እንድሕሪ ዝፅዕት ኮይነ ከምዚ ሕጂ ብሓደ ሓደ ሸነኻት ንሪኦ ዘለና that is wrong እያ። ዋላ ውድባት ይኹኑ ዋላ ፅላላት ይኹኑ ዋላ ገለታት ይኹኑ፣ ምክንያቱ they have got their chance። እቲ ሓርበኛታት ናቶም ኣብዚ ዘሎ ኮዝ ነዚ ህዝቢ እቲ ሰብ ዝተሰዋኣሉ ንሕና እውን ዕድሜታትና ዘሕለፍናሉን እሞ ክነረጋገፅ ዘይከኣልናሉ ንክረጋገፅ ዘይሓገዝዎ ወይ ከዓ ዘይተዓወትሉ ነገር they have taken their chance። ሕጂ ባጋ ኣብ ቦትኡ ክምለስ ተኮይኑ እዞም ቬተራንስ ዘለናን እዞም ታሽሙ ዘለናን እዞም መንእሰያት ምልክት ከዓ ሂቦምና ስለ ዘለዉ ኣብ ልዕሊ ኣብ ትሕቲ ፅላል ናይዛ ባንዴራ ናይ ሃገር ኩላህና ሒዝናያ፣ ገሊና ዝተሰዋእና ገሊና ካብ ሂወትና ዘለና ኣብኡ ክንፅዕት ኣሎና። ኣብ ንቡር ፓትሪዮቲዝም ኣብ ንቡር ክንመልሶ እንተኮይና። የቐኒየለይ፣ ኣንዊሐ እንተኮይኑ ከዓ ሶሪ። It's okay። ግርማይ፣ ግርማይ ናባኻ። ኦኬ፣ ሕራይ። ኣነ ቁሩብ ክንደይ 2 ደቂቕ ድየን ተን ዘለዋ? 2 ደቂቕ ማክሲመም 3 ተጌርካ። ማክሲመም 3 ደቂቕ። ሕራይ፣ መጀመርታ ብስታይ ኣትየ ዘለኹ፣ ብሞባይል ቴሌፎን ኣትየ ዘለኹ። ኣነ ግርማይ ዘሚካኤል እየ። ኣነ ኣብታ ኣገዳ ማለት ሓንቲ ካብተን ነጥቢ ዘቐመጥካያ ወይ ሕቶ ዘቐመጥካያ ንሳ ስሒባህኒ እየ ኣትየ ዘለኹ። ነዚ ዝዳኸም ዘሎ ሃገራውነት ከመይ ጌርና ናብ ንቡር ወይ እውን ከዓ ልዕሊ ንቡር ንመልሶ ትብል እያ ገዲሳህኒ ዘላ። ድሕር ኢለ ግን ክጅምር ቀዳማይ ነገር መጀመርያ ይዳኸም ኣሎ ድዩ? ኣብኡ ንሰማማዕ ዲና? እወ፣ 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 ምክንያቱ እቲ ምክንያታት ከዓ ክገልፅ ቀድም፣ ሃገር ክንብል እንከለና ሓደ እቲ ጂኦግራፊያዊ መሬት እዩ፣ እቲ ህዝቢ እዩ፣ እቲ ታሪክ እዩ፣ እቲ ስልጣን እዩ። ወዲ ሃገር ከዓ ኣብዚ ጂኦግራፊካዊ ቦታ እዚ ምስ ካልኦት መሰላቱ ደቂ ሃገር ብፍቅሪ ብስኒት ኣብ ናይ ሓባር ነጥብታት ብሓባር ዝነብረሉ ቦታ እዩ። ስለዚ እዚ ጂኦግራፊካዊ ቦታ እዚ ነዚ ወዲ ሃገር እዚ እንታይ ይፈጥረሉ? ክብርት፣ ናፅነት፣ ሓርነት፣ ማለት ካብዚ ቦታ እዚ ማንም ዘይንቕንቆ ቦትኡ ዝኾነ፣ እዚ ኩሉ ስለ ዝስምዖ ነዚ መሬት እዚ ፍቅሪ ይህልዎ። ፍቅሪ ስለ ዝህልዎ ከዓ፣ እቲ ፍቅሪ ዝህልዎ ከዓኒ ነዚ ኩሉ ስለ ዝሃበሉ፣ ክብሪ ስለ ዝሃቦ፣ ሓርነት ስለ ዝሃቦ፣ ሰላም ስለ ዝሃቦ፣ ማንም ሰብ ካብዚ መሬት እዚ ከዓ መፂኡ ውፃእ ኢሉ ናብ ካልእ ክጉሕፎ ዝኽእል ስለ ዘይብሉ፣ ክገብሮ እውን ስለ ዘይክእል፣ ነዚ ስለ ዝኾነ ነዚ መሬት እዚ ፍቅሪ ይህልዎ፣ ሃገርነት የጥሪ እምበኣር ማለት እዩ። እዚ ሃገርነት እዚ ከዓ ማዕቢሉ ናብ ሓርበኝነት ይልወጥ። ብዝኾነ ይኹን መልክዕ ነዚ ኩሉ ፅቡቕ ነገራት ዝሃቦ፣ ኣነ ኣውሒደዮ እየ ዘለኹ እቲ ግዜ መታን ክኣኽለኒ ጥራሕ ብክብርን ብሓርነትን ብሰላምን ብምርግጋእን ኢለ ገሊፀዮ፣ ብፍቅሪ ምስቶም ዝነብሮም ዘሎም ሰባት። ከምኡ እውን ካብዚ ቦታ እዚ፣ እዚ ቦታኻ ኣይኮነን ኢሉ ዝጉሕፎ ሰብ ከምዘየሎ ናተይ ዝብሎ ስለ ዝኾነ፣ እዚ ስለ ዘለዎ ፍቅሪ ይህልዎ። እዚ ፍቅሪ እዚ እምበኣር ናብ ሃገርነት ይልወጥ። ወዲ ሃገር ናብ ሃገራውነት ለዊጡ ነዚ ሃገር እዚ ይከላኸለሉ ካብ ውሽጣውን ግዳማውን ኩሎም ጥሕሰታት ኣብ ልዕሊ እዞም ዝጠቀስክዎም ነጥብታት ክገብሩ ንዝመፁ ይከላኸለሉ ማለት እዩ። እቲ ዝለዓለ ደረጅኡ ከዓ ሓርበኝነት ይኸውን ማለት እዩ። ሕሉፍ ፍቅሪ ሃገር ማለት እዩ። ኩሎም ፍቅሪ እዮም፣ እቲ ግን ልዕል ዝበለ ፍቅሪ ሃገር እዩ። እምበኣር ሕጂ ይዳኸሙ ኣለዉ ድዮም እዚኣቶም እንተ ደኣ ኢልና፣ እንተ ደኣ እቲ ሰላም ዘይህብ ውሽጣውን ግዳማውን ኢለ ነይረ፣ ዘይህብ ኣካል ሃልዩ፣ እንተ ደኣ ካብዚ መሬት እዚ እውን ኣብ ዝኾነ ይኹን እዋን ክሰጎካን ከስጉገካ ገዲፍካሉ ክትከይድ ሃፅ ክትብል ዝገብረካ ነገራት እንተ ደኣ ሃልዩ፣ እንተ ደኣ ኣብዚ ቦታ እዚ ክብሪ ዘይብልካ ኮይንካ፣ ሰላም ዘይብልካ ኮይንካ፣ ነዚ ቦታ እዚ ክትፈትዎ ኣይትኽእልን ኢኻ። ስለዚ ኣብዚኣ እያ እታ ምድኻም ናይ ሃገራውነት ትመጽእ ዘላ። እምበኣር እዛ ምድኻም እዚኣ ኣብ ንቡር ቦታኣ ንክትምለስ ነቶም ኩሎም ግዳማውያንን ውሽጣውያንን፣ ብግዳም ዝመጸ ባዕዲ ክኸውን ይኽእል፣ ብውሽጢ ሃገር ድማ ወዲ ሃገር ኮይኑ ግን ዘይሃገራዊ፣ ዘይግደስ፣ ነቲ ኩለን ዝንበልናያን እንተ ደኣ ንዐን ዘይግደስ ኮይኑ ሃገራዊ ሓርበኛ ኢልካ ክትገልጾ ኣሰካፊ እዩ፣ ኣይከኣልን እዩ። ስለዚ እዞም ነዚኦም ነዘን ክብርታትካ እዚአን፣ ነዘን ንስኻ ንሃገር ከተፍቅራን ክትሞተላን ንሱ ስለ ዝሃበካ፣ እዚ ረብሓታት ኣብኣ ስለ ዘለካ፣ ንዝገበረልካ መሬትን ህዝብን ታሪኽን ነዚ ንክትከላኸል ዘየኽእለካ እንተ ደኣ ኮይኑ፣ ወይ ነዚ ዝፍሕቆልካ እንተ ደኣ ኮይኑ፣ ፍቕሪ ኣይህልወካን። ስለዚ እዚ ኣብ ቦትኡ ንምምላስ ከኣ ነዞም ኩሎም ግዳማውያን ሓይልታት ድዮም ውሽጣውያን ሓይልታት ድዮም ነዚ ንሃገርካ ከተፍቅራ ዝገበረካ ዝጠቐስክወን ነጥብታት ንዕአን ዝፍሕቁ፣ ንዕአን ዝጥሕሱ፣ ንዓታቶም ኣጥቢቕካን ኣነጺርካን ምቅልሳም እዩ። የቐንየለይ፣ ወዲኤ ኣለኹ። ገንዘብካ ግርማይ። ዶክተር ጨፈና ዕድል ክንቦ እሞ፣ 2-3 ደቂቕ ክንበካ ዶክተር ጨፈና እሞ፣ ደሓር ናብ ተስፋይ ክምለስ እየ። ሓደ ሓደ ነጥቢ ኣለዋ ኣድረስ ክገብረን ዝደለየ። ዶክተር ጨፈና ኣለኻ ዳ? ኣለኹ። ኦኬ። ራይት። ኖ፣ ዓንተ ወይ ሓረጉ ሕቶ ናባይ ዝቐንዐ ነይሩ መስለኒ። ግን ምናልባት ገለ ዘይተረዳዳእና ኮይኑ ይኸውን። እንታይ ኢለ ነይረ ኣነ? እቲ ሓርበኝነት ሲ ምስቲ ኣቐዲመ እውን ኢለ ነይረ። ማለት እቲ ኮንሰፕት ካብቲ ኤውሮጳዊ ማለት ሊትሬቸር ስለ ንወስዶ ዘለና፣ ገለ ኮንፊውዥን ከይፍጠር ብማለት ሲ ኢለ ነይረ። ቀዲምና ብዙሕ ከኣ ቲዮራይዝ ኣይንግበር፣ ምስቲ ኩነታት ናይ ኤርትራ እንታይ ይመስል ኢልና ክንገልጽ እሞ ደሓር ናብቲ እንታይ ይበሃል ብኻልእ ኣዘራርባ እየ ከምኡ በቲ መገዲ በቲ ኣገላልጻ እየ ክኸይድ ኢለ ነይረ። ሕጂ እወ፣ ምስ ምምጻእ ወይ ምፍጣር እዘን ሞደርን ስቴትስ፣ ሞደርን ኔሽንስ ዝመጸ ኣምራት እዩ እቲ ፓትሪዮቲዝምን እቲ ናሽናሊዝምን። ተዘየሎ ንከባቢኻ ነቲ ናተይ እዩ ትብሎ ኮም ምክልኻል ስጋዕ ህይወት ምሃብ፣ ህይወትካ ምሃብ ቁርብነት ምርኣይ እውን ሲ ሓርበኝነት እዩ። ወይ ከዓ ብቅልል ዝበለ ጅግንነት ክትብሎ ትኽእል። ኩሉ ሕብረተሰብ ጅግና ኣለዎ ማለት እዩ። ብኡ መጠን ከዓኒ ነቶም ጀጋኑ የኽብር። ስለዚ ኣብኣ ብዙሕ ማለት ዘካትዕ የብልናን፣ ምናልባት ዘይነፀረት ከይትኸውን ክብል ኢለ። ካልእ ግን ክልተ ነገራት ኣለዋ ብዛዕባ እቲ ሕሉፍ ናይቲ ዝሓለፈ ጀነሬሽን ንበሎ፣ ናይዚ ናይ ወለዶ ገድሊ ምስዚ ሕጂ ዘሎ ነናፃፅር ነርና። ሓው እስማዒል እንታይ ኢሉ፣ ልክዕ እዩ። እንታይ እቲ ኩነታት፣ እቲ ህሉ ኩነታት እንታይ ይጠልብ፣ ብኡ ከዓ ብኡ መጠን ይልካዕ እቲ ሓርበኝነት ወላ እቲ ፍሉይ ዝኾነ ኣበርክቶ ናትካ ኮም ማለት እዩ። የስ፣ ሕጂ ንኣብነት ፍሉይ ዝገብሮ እንታይ ይገበር ናብ ዝብል ሕቶ ምናልባት ቅድም ክንርድኦ ኣለና። ናይ 60ታት ናይ 70ታት ወለዶ ሲ ኣብ ፍሉይ ዝበለ ኩነታት እዩ ነይሩ። ንኣብነት ንዕኡ ዘቃላጠፎ ወይ ዝሓገዞ እቲ ናይ ሽዑ ክለሰ ሓሳብ ማርክሲዝም ምስ ውፁዕ ደው ምባል፣ ናይ በዓል ሂሮስ ንበል ኢንተርናሽናሊስትስ ገለመለ ዝበሃሉ ቼ ጉቬራ ኣነ ዝከረኒ መንእሰያት ኮይንና ፊልም ናይ ቼ ጉቬራ ክንርኢ ኣብ ሲነማ ኣፍሪቃ ዝበሃል ብሪጋ ምስ ኣዕሩኽትና ክንኣቱ፣ ናይ ሽዑ ኣብቲ ንኣብነት ካብ ከተማታት ወፂኦም ፈዳይን ኮይኖም ተመሊሶም ኣብ ውሽጢ ከተማ ስርሒት ዝሰርሑ ሰባት ማለት ኢንስፓየር ክገብሩ ንካልኦት ምኽኣሎም፣ እዚታት ፍሉይ ኩነታት እዩ ነይሩ። ሕጂ እቲ ኩነታት የለን። ስለዚ እቲ ምንፅፃር ሓንሳብ ሓንሳብ ኣብኡ ከሎ ስቕ ኢልካ ግሮስ ኮምፓሪዝን ከይከውን፣ እቲ ኩነታት እንታይ ይጠልብ ነይሩ፣ እንታይ እዮም ናይቲ እዋን እቲ ቫልዩስ እንታይ ነይሮም፣ እንታይ እዮም እቲ ናይቲ መንእሰይ ኣይዲያልስ እንታይ ነይሩ፣ ኣይዲያሊዝም ዝበሃል እቲ ልዕሊ ሓሳብ ዝበሃል እንታይ እዩ፣ ልዕሊ ናሽናሊዝም ክኸይድ ይኽእል ይኸውን። ሕጂ እዚታት ኣብ ግምት ክነእትዎ፣ እዛ ነታ ኣርማ ድዩ እታ ሕጂ ትመፅእ ዘላ ሲ ኣብ ትሕቲኣ ከም ራሊንግ ፖይንት ወሲዶም ኣለዉ እታ ባንዴራ መስለኒ። ኣነ ኣብዚኣ ርእይቶ ኣላህኒ። እዚ ምንቅስቃስ በሎ፣ እዚ ናይ መንእሰያት ምንቅስቃስ ሲ ነዛ ኣርማ ነዛ ባንዴራ ከምዛ መለይ ባዕላቶም እውን ብሉ ሬቮሉሽን ይብልዎ ኣለዉ ወይ ሰውራ መለይ ይብልዎ ኣለዉ። ንምንታይ ትውክል ዘላ ብሰዓት እቲ ናይቲ ኣብቲ እዋንቲ ዝነበረ ቫልዩስ ድዩ? ኣነስ በቲ ናተይ ኣረዳድኣ ንፍሉይነት ህግደፍ ከም ዘይኮነ፣ ህግደፍ ነታ ባንዴራ እቲኣ እንተምፅኡ ኣነ ከዓ ፍሉይ እየ፣ እዚኣ እያ ናተይ፣ በዚኣ ኣቢለ ውከል ኣለኹ ዝብል ዘሎ ኮይኑ ይስምዓኒ። ስለዚ እቲ ናይ ቅድምን ናይ ድሑርን ከምዚ ላምፕ ምግባር፣ I don't know፣ ኣብኣ እውን ክንጥንቀቕ ኣለና ማለት እዩ። What do they say? ሓደ ካልእ ነገር ከዓ እዚ ከም ኩሉ ናዕቢ እዩ ይመስለኒ፣ ከም ህዝባዊ ናዕቢ እዩ። ብዙሕ ጥርኑፍነት የብሉን፣ ንፁርነት ዘይክህልዎ ክእል እዩ። ገና ዝብገስ ዘሎ እዩ። ገለገለ ሰባት ሕቶታት ከልዕሉ ሰሚዐ ኣለኹ። እንታይ እዩ እቲ ኣጀንዳኹም? መርገፅኹም ብሓፈሻ ዶ ክንሪኣ ምእንታን ግዜ ክትኣኽለና ዶክተር ጨፈን ኣብቲ ብሓፈሻ። I'm just commenting። በቲ ሓደ ወገን ሰማዕ ኣለኹ ምስ ሓው እስማዒል፣ በቲ ሓደ ወገን ከዓ ካብቲ ርእስቲ ቁሩብ ከየዘንብዓና ማለት እየ። ናብ ካልእ እውን ሰጊሩ ነይሩ። ንኣብነት ኣገባብ ቃልሲ ምናልባት እሱ እውን ከየስሕተና ክብል ኢለ እየ። እቲ ሓቁ እዩ፣ ገፊሕ እዩ እቲ ርእስቲ። ምናልባት ሕጂ ንውድኦ ስለ ዘይኮነ ግን ምናልባት ንክነፅብቦ ኣብዘን ዘምፃናየን ኮንሰፕትስ ባዕልካ ስለ ዘበገስካዮ እንታይ እዩ ትፍልልዩ ስለ ዝበልካ ኩሉ ግዜ ምስ ሃገራውነት ዝዛመድ ስለ ዝኾነ ኢለ። ታንክ ዩ። ኣብዚኣ እንተገደፍኩም እውን ይቕሬታ ግበሩለይ፣ ኣብ መገሻ ስለ ዘለኹ። ታንክ ዩ። ኦኬ፣ ተስፋይ ርእይቶ እንድሕር ኣለካ ድሕሪኡ ኪኪ። ሕራይ፣ ስማዕ ኣለኹ ድዩ? ስማዕ ድዩ? እወ፣ ስማዕ ኣለኻ። ኦኬ፣ ግርም። መጀመርያ እቲ ሓንቲ ኣብዛ ናይ መወዳእታ ዶክተር ጨፈና ዝበላ ብዛዕባ እዛ መለይ ትብል፣ I think ኣብ ሓፈሻዊ ዶ ክንዛረብ ምእንታን ኣብ ስፐሲፊክ ከይንኸይድ። ካብ ስፐሲፊክ እንድሕር ከድና ክሳብ ዕድል ሃበኒ እሞ ክቡር ሓው፣ ዕድል ሃበኒ። ሕራይ፣ እሺ፣ ዕድል ምክንያቱስ ኣነ ብሓሳበይ ንኽብ ካብኡ ተወፅአ ተመለስ በለኒ። ተዘይኮነ ግን ኣቐዲምካ ድሕሪ ኮሊፍካንስ ኣይጥዑምን። ሕራይ፣ እሺ፣ ተዛረብ። ጥንቃቐ ዘድልዮ ነገር ምዃኑ ጥራሕ ኢለ ኣስሚረላ ክሓልፍ ይደሊ። ሕራይ፣ እሺ። እዚኣ ጥንቃቐ ዘድልዮ ነገር ምዃኑ ሓንቲ እዚኣ ብቐሊል ነገር ዝረአ ኣይኮነን፣ ብዙሕ ከዛርብ ስለ ዝኽእል። ካልእ ብዛዕባ ሓርበኝነት ኣብ ኤርትራውያን ብፍላይ ሓርበኛ መን እዩ ክትብል ድሕንካ ተጋዳላይ ጥራሕ እንተዘይኮይኑ እቲ ካልእ ከም ሓርበኛ ጌርካ ዘይምግላፅ ነይሩ እዩ። ብውድባት ብክልቲኡ ብህዝባዊ ግንባር ይኹን ብጀብሃ ይኹን ተቃላሳይ ክበሃል ከሎ እንድሕር ኮይኑ ብረት ዝሓዘ ደኣ እምበር ነቲ ካልእ ኣናኢስካ ምርኣይ። ኩሎም ኣይኮኑን ተጠንቂቖም ዝሪእዎ ሰባት ነይሮም እዮም። ሓርበኝነት ሕጂ ስለምንታይ ጠፊኡ ትብል ኮይኑ፣ ሓርበኝነት ጥራሕ ዘይኮነስ ድልየት ትምህርቲ እውን ከም ዝዳኸም ከም ዝጠፍእን ተገይሩ እዩ። ምኽንያቱ ዝተማህሩ እንታይ ረቢሕካ ዘይብጥራሕ ተገልግል ዘለኻ ብምባል እዚ ናይ ሕጂ ተማሃራይ ረእይዎ። 11 12 ተማሃሪ ወዲኡ ተባሂሉ ፎርም ክመልእ ከማን ኣይክእልን። ሕጂ እንታይ ዘተኣሳስሮ ዘለኹ፣ እቲ ሓርበኝነት ዝብል ዝነበረ ዝተጋደለ እንታይ ረቢሑ፣ ዝተቃለሰ እንታይ ረቢሑ፣ ኩሉ ማለት እዩ። ሓርበኝነት ክመፅእ ዝኽእል ኣንፃር መግዛእትን በደልን እዩ፣ ናይ ደገን ናይ ውሽጥን ብዘየገድስ። ካብዚ ሕጂ ዝኸፍእ በደልን ግፍዕን የለን። ባዕዳዊ መግዛእቲ ከማን ኣይገበርዎን። እዚ ሕጂ ዝወርድ ዘሎ ኣንፃር እዚ ዝለዓል ቃልሲ ከዓ ሓርበኝነት እዩ። ብድሆ ምባል ብሃገር ይኹን ብሕብረተሰብ እውን ብስድራ ቤት ይኹን ዝወርድ ዘሎ ግፍዕታት ብስድራ ቤታዊ ተጠርኒፍካ እውን ክትቃለስ ዝግባእ ዝስራሕ መስርሕ እዩ ዘሎ። እዚ ከይከውን ግን ፈላሊኻ ግዛእ ብምባልን ብምድኻምን ስለ ዝኾነ፣ ዝተቃለሱን ሓርበኛታት ዝኾኑ ንብረቶም፣ ሕርሽኦም ድዩ ትካላቶም ድዩ ኩሉ ዝዓነው ናፅነት ኮይኑ ሃገር ዜሮ ስለ ዝኾኑ፣ እቶም ካልእ ግን ስለ ጥዑይ መነባብሮ ዝነበረ ዋላ ሓንቲ ዘይገበረ ስለ ዝተረኣየ ግን ሓርበኝነት በዚ ክዳኸም ክኢሉ እየ ደልየ ማለት እዩ። ስለዚ ስለምንታይ ሕጂ እቲ ሓርበኝነት ኣብዚ ኣባና ዝረአ ዘሎ ግን ኣባና ከም ናይ ኤርትራውያን ክንሪኦ ተኮይኑ፣ ሓረጉ ፅቡቅ ጌራ ተንኪፋቶ። እቲ ቀደም ዝነበረን ሕጂ ከመይ እንታይ ክፈላለ? ኣቶ ሓርበኝነት ኣንፃር ዝኾነ ይኹን መግዛእትን በደልን ብድሆ ዝበለ ጥራሕ እዩ። ሓርበኛ ማለት ከዓ መራሒ ጥራሕ ዘይኮነ፣ ሓርበኝነት መራሕነት የድልዮ እዩ፣ መራሒ የድልዮ እዩ። ብዘይ መራሕን ብዘይ ክትዕወት ኣይትኽእልን፣ ምክንያቱ ኣገባብን ምእላይን ስለ ዘለዎ። እወ፣ ኖ፣ ሕጂ ክሓተካ ሓንቲ ናብኣ ተስፋይ፣ ኣብዚ ልዒልካ ዘለኻ ሓርበኝነት ክውደብ ኣለዎ ድዩ? ሰባት ብውልቆም ኩሉ ግዜ ኣይኮነን ውዳበ ከድልየና እኮ። ሰባት ብውልቆም ከ ናይ ውልቆም ሓርበኝነት መንፈስ ክህልዎም የብሎም ድዩ? ምስ ሃገሮም፣ ምስ ህዝቦም ፀግዒ ክህልዎም የብሎም ድዩ? እቲ ሓርበኝነት እኮ ኣንጻርቲ ግፍዕን በደልን ኢኻ ተምፅእ። ነየናይ ግን ንምሳሌ ሕጂ ንሓና ዘሎ ኣብ ሃገርና ዘሎ ቃልሲ ህዝቢ ኤርትራ ተጨውዩን ዓንዩን ስለ ዝኾነ ማሕበራዊ ህይወቱን ተደምሲሱ እዩ ዘሎ። ትምህርቲ ከይተረፈ፣ ኖ፣ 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 ከምፃልካ እየ፣ ከምፃልካ እየ። ንሱ የምፅእ ደልየ። ምክንያቱ ጥርናፈ ስለ ሓርበኝነት እኮ የለን ማለት ኣይኮነን። ጥርኑፍ ኣካይዳታት ብጥርኑፍ መሪሕነታት ብሓላፍነት ዝኸይድ መሪሕነት ስለ ዘይረኸበ ጥራሕ እኮ እዩ። ንምሳሌ፣ 2016፣ 2017፣ 12,000፣ 16,000 ሰላማዊ ሰልፊ ክገብር ዝመፀ እንታይ ድዩ? እዚ እኮ ብስምዒት መፂኡ ጠርናፊ ስለ ዘይብሉ፣ ወካሊ ስለ ዘይብሉ ግን ድሕሩ ኣይተመልሰን። ብተጠርነፈ መሪሕነት እንድሕር ኮይኑ ግን ይዕወት። ስለዚ እቲ ውደባ ማለት እኮ ነቲ ዘድልየካ ዕላማ ንምውቃዕ እዩ። ኣራይ፣ እሺ። እስከ ስለዚ በል ናብታ ኔክስት ኣነ ብኸምዚ ዝርድኦ ንሱ እዩ ከዓ እቲ ንዓና ጎዲእና ዘሎን ኣፍሪሱና ዘሎን ከማን ንዚ እዩ። ውድባት ሕጂ እዚ ናይ ኩለን ውድባት ዘሎ እኮ ይቃለሳ እየን ዘለዋ። ግን ብሓላፍነታዊ ጉዳይ ፅላል ጌርካ ብሓንሳብ ኮንካ ንእሱ ተጠርኒፉ፣ እዚ ኣፅናቲ ጉጅለ ተጠርኒፉ እዩ ዝዕኑ ዘሎ። ፋሕ ኢሉ ይኮነን። ንሕና ግን እዚ ጎዲልና ኣሎ ክብል እየ። የቐንየለይ። ኦኬ፣ ታንክ ዩ። ኪኪ፣ ፕሊዝ። ኪኪ፣ ኪኪ ፀጋይ፣ ወይ ክሓልፍ? ኪኪ። ሄሎ፣ ይስማዕ ኣለኹ? ይስማዕ ኣለኹ፣ ኪኪ። ኦኬ፣ ሰላምታይ ንኩልኹም። ሰላም። ክሰምዕ ጸኒሐ እንድየ ናይ ብዙሓት፣ ትዕግስቲ ገይረ ክጽበ፣ ነቶም ካልኦት እውን ዕድል ክወሃቡ እሞ ድሓር ኣብ መወዳእታ ክዛረብ እየ ደልየ ነይረ። ግን ሓደ ሓደ ነገራት ኣሎ። ንምሳሌ፣ ሓርበኛ ዳዊት ዝተዛረቦ፣ ብርሃነ ስዉእ ኣይተባሃለን ኢሉ፣ ኣብዚኣ ቁሩብ መእረምታ ክገብረሉ። ብርሃነ ስዉእ ተባሂሉ እዩ ብመንግስቲ ኤሪትራ፣ ግን ተጋዳላይ ኣይኮነን ተባሂሉ። ንዓይ ዘበገሰትኒ እታ መዓልቲ ሓርበኛታት ኣብ ወጻኢ ይቕመጥ ስለ ዝነበርኩ፣ ብግዜ ናጽነት ክትህሉ እያ ኢለ ተዛሪበ እያ ዓሚ እውን ክትህሉ እያ ኢለ ጭቡጥ ገይረዮ፣ ትሑዝ ገይረዮ። ነቶም ኣነ ዝፈልጦም መኣስ እያ እዛ መዓልቲ እዚኣ ክትፍጠር ኢለ፣ ትዕግስቲ ግበሪ፣ ክትህሉ እያ፣ ቀዳምነት ካልእ ነገራት ኣሎ፣ ዓዲ ክንነድቕ ተባሂለ። ድሕሪ ብዙሕ ዓመታት ከም ዘይትድለ እዛ መዓልቲ እዚኣ ተረዲኡኒ። ኣነ እንታይ ብናተይ ኣረኣእያ እንታይ እዩ ተረዲኡኒ ነይሩ ሽዕኡ፣ ንተጋደልቲ ናይ ጀብሃ ክሕውስዎም ስለ ዘይደለዩ እዮም፣ ሓርበኛታት ምእንቲ ከይበሃሉ ኢለ ብናተይ ግምት ከይደ። ዓመታት እንዳሓለፈ ግን ወላ ከም በዓል ብርሃነ ተጋደልቲ ኣይኮኑን ተባሂሎም። እሞ ብርሃነ ገዛና ንጀብሃን ንሻዕብያን ዝኸፍት ዝነበረ ሰብ እዩ። ታሪኹ ፍሉጥ እዩ። ንሓንቲ ጋንታ ዝኣምን ሰብ ኣይነበረን። ኣነ ኣባል ኤሪትራ እዩ ዝብል ነይሩ። ከም በዓል ብርሃነ ውሕዳት ኣይኮኑን፣ በሽሓት እዮም ኤሪትራውያን ኣብ መንጎ ኩላሊት ጸላኢ ኮይኖም ነቶም ኣብ ሳሕል ዝነበሩ፣ ኣብ ደገ ዝነበሩ ተጋደልትና ዝተሓባበሩን ዝሕግዙን ዝነበሩ ተጋደልቲ እዮም። ሓደ ግዜ ተጋዳላይ ዑቕባይ ተስፋይ እንታይ ኢሉ፣ ከም በዓል ብርሃነሲ መዕቆቢ ኣይነበሮምን፣ መሳርያ ኣይነበሮምን፣ ጋንታ ትሕግዞም ወይ ኣኽቢባ ትሕልዎም ኣይነበሮምን። እዚኣቶም ናይ ብሓቂ ተጋደልቲ እዮም ኢሉ ተዛሪቡ። ይኣምን ኣነ ከምኡ። ከም በዓል ብርሃነ መንእሰያትና ንባድመ ዝኸዱ፣ ዝሞቱ፣ ዝተሰውኡ ሓርበኛታት እዮም። ናይ ሓርበኛታት ጎደሎ ኮይና ትረኣየኒ። ኣነ ብናተይ ነዞም ክረኽቦም ዝኸኣልኩ ድማ ኣብታ ቻት ግሩፕ ወርሒ ወርሒ ዝፅሕፈሎም፣ ናይ ሓርበኛታት ጎዲላ ዘላ ሓድነት እያ። ክሳብ ሎሚ ጀብሃ፣ ሻዕብያ፣ ኣነዶ ንስኻ ዶ ይበሃሃሉ። እቲ ጸላኢ ድማ ናይ ኤሪትራ ጸላኢ ኣይወሓደን። ብዙሓት ጸላእታት ካብ ውሽጥን ካብ ደገን እዩ ተፈጢሩ ዘሎ። ሓርበኛታትና ተተሓብሩ፣ እንኳን ዶ ነዚ ስርዓት እዚ ንዓለም መንበርከኽኩም፣ ስለ ዘንበርከኽኩም ድማ እየ ዝዛረብ ዘለኹ። ስለዚ ብዙሕ ክንካታዕ ንኽእል ኢና። እዚ ዶ እቲ ዶ መን እዩ ሓርበኛ፣ መን እዩ ዘይሓርበኛ? እታ ኤሪትራና ሞ ንርከባ። እቶም ሓርበኛታትና ድማ ንኤሪትራ ኢሎም ዝወፁን ዝተሰውኡን፣ ነዞም መንእሰያት መሰቱ ደቀይ ድማ ኣነ ክሓልፋ እታ ፈንጂ ዝበሉና ሓድነት ነርኢ እሞ ድሓር መንግስቲ እታ ንትምነያ መንግስቲ ናይ ኤሪትራ ምስ ረኸብና ናይ ሓርበኛታት ሚኒስትሪ ክትህሉ እያ፣ ክትህሉ እያ ብዘይ ሓደ ጥርጥር ኣብ ኤሪትራ። መን እዩ ሓርበኛ፣ መን እዩ ዘይሓርበኛ ዘይንብለሉ ግዜ ክህሉ እዩ። ምክንያቱ ባዕሉ እቲ ታሪክ ክነግረና እዩ፣ ክመርሓና እዩ። ኣይንፍረድ። ሓርበኛታትና ብፀላኢ ተፈሪዶም ብኤሪትራውያን መምርሒ ዘይብሎም፣ መምርሒ ጠፊእዎም ዘሎ ተፈሪዶም ተፀሪፎም። ኣይንፍረዶም። መን ኢና ንሕና ንሓርበኛታት ክንፈርድ? ናይ ሓርበኛታት ቦታ ኮይና ንዓይ ትረኣየኒ ልዕሊ ስዋኣትና ማንም የለን። ናይ ሓርበኛታት ቦታ ድማ ድሕሪ ስዋኣትና እያ። They have the highest level that we should respect. ንደቅና እዚኦም እዮም ሓርበኛታት፣ ሓርበኛታትና ከምዚኦም ገይሮም እንተዘይኢልናዮም እቲ ታሪክ እውን ከዛምድዎ ኣይክእሉን እዮም። ናይ ስዋኣትና ቦትኡ ሒዙ እዩ። I don't think፣ ኣይመስለንን ኣነ ንስውእ፣ ንኤሪትራዊ ስውእ ወይ ስውእቲ ዘየኽብር ኤሪትራዊ ኣሎ ኢለ ኣይኣምንን። ግን ኣይንፈላለ፣ ኣይንፍረድ ድማ። ኣብዛ፣ ዮሃንስ ኣፍቅደለይ፣ ኣብዛ ምናዝ ከምኡ እቶም ኣብታ ቻት ግሩፕ ዘለኹም፣ ኣብ ወርሒ እንተወሓደ ሰለስተ ኣርባዕተ ግዜ ይፅሕፈልኩም። ማንም ኣይምልሸለይን እዩ። ዓመታት ኮይኑ ኣሎ። ኣነ ግን እፅሕፍ ኣለኹ ብዛዕባ ሕበሩ፣ ሓቢርኩም ድማ ምርሑና፣ ዓድና እትውና፣ ከምቲ ንፀላኢ ኣንበርኪኽኩም ዘህደምኩም። There is no opposition group ምስ ሓርበኛታትና ሓቢሮም ሲ ምስኣቶም ወይ ምስኣተን ክወዳደር ዝኽእል ኦፖዚሽን ግሩፕ የለን፣ የለን። መንእሰያትና ሕጂ እንተ ንየማን እንተ ንፀጋም ፋሕ ጭንግራሕ ኮይኖም፣ እንተ ኣብ ሬፊጂ ካምፕ እንተ ኣብ ዴሞንስትሬሽን፣ they don't have a guide. The only guide is the unity of our veterans. ኣብታ ግሩፖ ዝፅሕፈልኩም ከም ምሳሌ ክነግረኩም፣ ሓደ፣ ወል ሓርበኛ እዩ፣ ዋርሳ እዩ፣ ሓርበኛ እዩ። ንክስቶ ውፅዮ ኢሉኒ ካብታ ግሩፖ። ስለምንታይ ኢለዮ? ኣብዚ ውግእ ናይ ትግራይ ግዜ እዩ። ንትግራይ ስለ ዝደግፍ ይደግፍ። እዛ ማሕበር ናይ ሓርበኛታት ክትምስረት ከላ እዞም ዘመስረትዋ በዓል ዮሃንስ፣ በዓል ናዝ፣ በዓል ሕድራይ፣ በዓል ፅጋይ ነጋሽ፣ በዓል ኤልሳ፣ I don't want to miss any name by ሃይለ ዳንጊሽ፣ እተን ሕግታት ዝሓንፀፅወን is ፖለቲካ የብላን እዛ ግሩፕ እዚኣ፣ ናይ ሃይማኖት ጉዳይ የብላን፣ ናይ ገንዘብ ምእካብ የብላን። This is not a political group. Our veterans are our veterans. They are all Eritreans. ሕጂ ግን ሓደ ሓደ ግዜ ኣነ እውን ሰብ ስለ ዝኾንኩ ትማሊ ምሸት ንሳባን ንኤልሳን ይዛረበን ነይረ። ግደፍዮ ግደፍዮ መፀኒ፣ ገዲፈዮ። ግን ኣነ ነታ ብርሃነ ዝኣመና ኤሪትራ ጠሊመ ማለት እዩ እንድሕር ገዲፈ። ስለዚ ኣይገድፍን። ሓርበኛታትና deserve the highest respect። ግን ነንሕድሒትኩም ተፈላለይኩም ህዝብኩም ሃህ ኢሉ ይፅበየኩም ኣሎ፣ ይጥምተኩም ኣሎ። ስለዚ ሕበሩ፣ በጃኹም ሕበሩ እየ ዝብለኩም። Thank you for listening. የቐንየለይ። Okay, thank you ኪኪ። ቁሩብ ደቃይቕ፣ 5 ደቃይቕ እየን ዘለዋና። እዞም ኢድኩም ኣልዒልኩም ዘለኹም ከ2 ደቂቕ ተገይርኩም ክኣኽለና እዩ። ብታሕቲ ክጅምር እየ ብመብራት። መብራት፣ መብራት ኣለኺ? መብራት። እወ እወ፣ ኣለኹ ኣለኹ። ሕፅር ኣብል እያ ምእንታን ግዜ። ሕፅር ኣቢለ። ሕራይ ሕራይ። ኣነ እቲ ቁሩብ ናተይ ርእይቶ ኣብ ምንታይ እዩ፣ እቲ ዲግሪታት ናይ ሓርበኛታት ተባሂሉ ክዝረብ ፀኒሑ፣ ማዕረ ክንደይ ተወፋይነት እንዳተባሃለ። I agree ምስ ብዙሕ ናቱ ክስታይ፣ ግን ታሪክ ዘይፈልጦም፣ ታሪክ ኣብቲ ካቴጎሪ ናይ ፈርስት ሓርበኛ፣ ሰከንድ ሓርበኛ ገለመለ ኢልካ ተብሎም ስሞም ዘይተሰመየ እንታይ ዝገበሩ ሰባት፣ ኣነ ሓንቲ ካብ ኩሉ ሳዕ ደሳቅየን ዝዝክሮ ማለት እዩ፣ ኣብ ውሽጢ ከተማ ስለ ዝነበርኩ እቲ ናተይ መደብ ብሕፅር ዝበለ maybe ገለገለ ሰባት ኣብ ዝፈልጡ ኮኑ እታ ታሪክ ስለ ዝነገርክዎም፣ ኣብዚኣ ግን እቲ ታሪኮም ክነግረሎም ደሊ ብሓፂር እንታሽሙ ማለት እዩ። ኣብ ከተማ ኣብ ዝነበርናሉ ኣብ ውሽጢ ናይ ፈዳይን ምንቅስቃሳት ኣብ ሓደ ገዛ ነርና፣ ሓደ ስድራ ቤት ንዓና ዘዕቁቡና ማለት እዩ። ለይቲ ጓል 18 ዕድሚኣ ጓሎም ትሓምም። ሕጂ ኣብ ሆስፒታል ክትከይድ ኣይትኽእልን ኢኻ፣ ኮፕሪፎኮ እዩ፣ ኡይ ክትብል ኣይትኽእልን ኢኻ ዋላ ሓንቲ። ሕጂ ኣዝማ ነይርዋ ተዓቢሳ ሒዕ ሒዕ ምስ በለት፣ ከይፅውዑ ሓገዝ ከይብሉ ንሕና ኣብኡ ክልተ ሰባት ስለ ዝነበርና፣ ምሳይ ካልኣይ ብፃይ ስለ ዝነበረ፣ ነታ ቆልዓ ዓቢሶማ ማለት እዩ። እዚ ከይፅውዑ ሕክምና እንተኣሽሙ ደሓን ክወግሕ እዩ፣ ስቕ ደኣ በሊ ኣጆኺ እንዳበሉ እዚኣ ቆልዓ ዓሪፋ ኣብ ኢዶም ማለት እዩ። ኣብኣ ከለና ሕጂ እዚ እንታይ እዩ እቲ ዝዓበየ መስዋእቲ ዝተኸፍሎ ንውላዶም ጓል 18 ዓመት ንዓይ ኣሕሊፎም ከይህቡ፣ ነታ ብፀይቲ ኣሕሊፎም ከይህቡ ጓሎም ተቐቲላ። ይገርም እዩ። ሕጂ እዚ እዩ እቲ ታሪክ፣ ዲግሪ ክትገብረሉ ዘይትኽእል። ንግሆ ከዓ ንዓና ሴፍ ኮይንና ወፂና ማለት እዩ ካብቲ ገዛ። Okay፣ ኣብዚኣ ክወዳእ። Thank you መብራት። ኣብ ውሽጥናስ ክንደይ ደይተነገረሎም፣ ክንደይ ደይተዘርበሎም ሓርበኛታት ከም ዘለዉ ፍሉጥ እዩ እዚ። ዕቑባይ ተስፋይ፣ ሕፅር ኣቢልካ ሓሳብካ እንድሕር ገሊፅካ ንውድእ ቀልጢፍና፣ ኣብ ሰዓትና ክንውድእ። ዕቑባይ ተስፋይ። ዕቑባይ ተስፋይ ተዘየለኻ ዳዊት ቀፅል። ዓንደ ብርሃን፣ ዕቑባይ ተስፋይ፣ ዳዊት፣ ዓንደ ብርሃን፣ መን ኣሎ? ኦኬ፣ ከም ዝሪኦም ዘለኹ ሰለስቴኹም የለኹምን መስለኒ። ኣላ። ኣነ ኣለኹ፣ ኣነ ኣለኹ። ቀፅል። ኣላ። ኦኬ። ዕቑባይ። ኣነ ቀፅል ጆን። ቀፅል፣ ቀፅል ዳዊት። ቀፅል። A couple of things. ቁርብ እቲ ናይ ሓርበኝነት ነገር ምስዚ ሕጂ ዝካየድ ዘሎ ቃልሲ ከዓ ቁሩብ ዝተሓዋወስ ነገር ይኸውን ኣሎ መስለኒ። I think እዚ ሕጂ ዘለናዮ ጉዳይ ብገለገለ ሸነኻቱ ሓርበኝነት ዘለዓዕል ኣለዎ። እሱ ከዓ መዓስ እዩ? ስርዓት ይግደፍ ኣብቲ ብኢትዮጵያ ዝካየድ ዘሎ ግርግር ይነቑተና። ቀጻልነት ናይ ነፃ ኤርትራ ኣብ ሓደጋ የእትዎ ከም ዘሎ ረኣየና። እሱ እዩ ከዓ እቲ ሃገራውነትናን እቲ ሓርበኛነትናን ዘለዓዕሎ። ብፍላይ እቲ ተደምረናል ዝበሃል ነገር ምስ ተላዕለ ህዝብና ከመይ ቁጥዐ ከም ዝተሰ ርኢና ኢና። ስለዚ ኣነ ብወገነይ ተዳኺሙ ዝብል እምነት የብለይን። ግን እቲ ክንዝንግዖ የብልና ከዓ ሓርበኝነት ወይ ፓትሪዮቲዝም the most abused thing ኣብ ፖለቲካ። መብዛሕትኦም ፋሽስት ዳዊት ኣንሚት ግበራ፣ ሚት ኮይናትካ ኣላ ምስል። ዳዊት፣ ኦኬ። ፓትሪዮቲዝም ኣዝዩ ኣቢዩዝድ ነገር እዩ ኣብ ፖለቲካ። መብዛሕትኦም ፋሽስት ናይ ፓትሪዮቲዝም ስሎጋን ኣልዒሎም እዮም ግፍዕታት ዝፍፅሙ። ስለዚ እዚ ክንሪኦ ንኽእል ኢና ኣብ ሃገርና። ኣንፃር ወያኔ፣ ኣንፃር ሓደ፣ ኣንፃር ገለ እንዳተባሃለ ዝመፅእ ስሎጋንስ ክሳብ ክንደይ ምድንጋራት ከም ዝፈጥረልና። ኣዘርዋይስ መንእሰያትና ገና ካብቲ ናይ ዝሓለፈ ወለዶ ብዘይተፈልየ ኣገባብ ትሕራኔ ናቶም ኣሎ በሃላይ እየ። ኣነ ኮንፊውዥን ክህልው ይኽእል እዩ፣ ግን እዚ ኮንፊውዥን እዚ ካብ ዝግብኦ ንላዕሊ ይጋነን ምህላው ከዓ ክንርስዕ የብልና። ዕላማታት ኣለዎ። እዚ ምግናን እዚ ጠጠው ክብል ክንቃለሶ ኣለና። ፍሪንጅ ግሩፕስ ኩሉ ግዜ ኣለዉ። ኣብ ሰውራ ኤርትራ ክንዝርዝሮም ንኽእል ኢና ክንደይ ፍሪንጅ ግሩፕስ ከም ዝተሱ፣ ነቲ ሃገራዊ ቃልሲ ክኣልይዎ ዝፈተኑ ክንደይ ግሩፕስ ከም ዝነበሩ፣ ግን ንኩሉ ስዒሩ ኣብዚ ዘለዎ በፂሑ ኣሎ። ሕጂ እውን ኣለዉ ዶ ዝተደናገሩ ፍሪንጅ ግሩፕስ ኣለዉ፣ ግን ብርእይቶይ ኦልሬዲ ክዳኸሙ ጀሚሮም እዮም። ንኣብነት ኣብዚ ናይ መወዳእታ ናይ ብርጌድ ንሓመዱ ኣኼባታት እንድሕር ርኢኹሞ ጥራሕ መለይ ከም መለለይኦም ምልዓሎም ዘይኮነ ፉል ሪኮግኒሽን ነቶም ኣካሎም ዝኸፈሉ፣ ዝሰንከሉ፣ ዝተሰውኡ ንታሪኾም ብዓብዩ ከም ዝሃቡ እንድሕር ዘኪርና መንእሰያትና they are on the right direction። እዚ ፍሪንጅ ግሩፕስ እዚ እንድሕር ዲል ሂብናዮ እንተዘይተዋጊእናዮ ጥራሕ እዩ እንዳሳዕረረ ክኸይድ እምበሪ ኣነ ብርእይቶይ ክሳብ ክንድዚ ክብደት ክወሃቦ ዘለዎ ነገር እውን ኣይኮነን። እንተ ደኣ ነቲ ራይት ትረንድ፣ እቲ ቁኑዕ ትረንድ ንብሎ ከነሐይሎ ተቓሊስና፣ እቲ ካልእ ኣብ ታሪክ ፍሉጥ ነገር እዩ፣ እንዳቐሃመ እንዳተባታተነ ክኸይድ እዩ። ስለዚ ኣብዚኣ ሓደራ ክብለኩም ደሊ፣ እቲ ዘሎ ዴቨሎፕመንት ብግቡእ ክንርድኦ። ናይ መለይ ምልዓል ምኽንያት እንታይ እዩ ዝብል ሕቶ ኣልዒሉ ነይሩ ሓው ጨፈና። ናይ መለይ ምልዓል ምኽንያት I think ናብ ካልእ ዶ ክንከይድ? እዚ ካልእ መዓልቲ መወዳእታ እዚኣ፣ መወዳእታ። ናይ ምልዓላ ምኽንያት ካልእ ኣይኮነን። ባንዴራ ኤርትራ እታ ሕጋዊት ስቲል መለይ እያ። ኣቦታትና ተኻቲዖም ተመያይጦም ዝወሰንዋ ጉዳይ እዚኣ። ይግደፍ ደምፅኣ ባንዴራ ብኢደ ወነኖም እቶም መራሕቲ ዝወሰንዎ እዩ። ኣብ ህዝቢ ቀሪቡ ህዝቢ ተሰማሚዕሉ ድምፂ ዝሃበሉ ነገር ኣይኮነን። እዞም መንእሰያት እዚኣቶም ከዓ እታ ሕጋዊት ባንዴራ እዮም ዘልዕሉ ዘለዉ። በዚ ብግቡእ ክንርድኦምን ክንድግፎምን ሓደራ እናበልኩ ኣብዚኣ ዘረባይ ውድእ። ጆን ሳምሶን። Thank you። ጸጋ እንድሕር ርእይቶ ኣለኪ ወላ ብኣኻ ክንውድእ። ተስፋ መን ኢኻ? ሕራይ ዕቑባይ ቀጽል በል። ቀጽል ሕራይ። ሕጽር ኣቢላ። ሕጽር። ኦኬ፣ ኣብ ያኒ ጸኒሓ ትብል ከለኹ፣ ዝኾነ ብጣዕሚ ጽቡቕ ምሸት እዩ። ኣብቲ መጀመርያ ክንጅምር ከለና ብዛዕባ በህርያንስ መን እዮም ዝብል፣ መን ይኾን ዘሎ ዝብል ሲ ንሰለስተ ሰሙን ዝኸውን ሰንበት ሰንበት ነዊሕ ኣኸባ ወሲድልና። ኣብዚ ክከላ ዮሃንስ ኣሎ፣ ሕድራይ ኣሎ፣ የማን ኣሎ። ብዙሕ ግዜ ተካቲዕና። ሕጂ ሽዑ ግዜ ከም ተረድእና ንሕና ገለ እዩ ወይ ከዓ ከምዚ ዝበለ ግሩፕ እዩ ክኾን ዘለዎ ኢልና ሕጂ ንወስን ጥራሕ መዓልቲ ብሓርበኛ ጥራሕ ይኾን ዘሎ ቀፅል ኢልና ተሰማሚዕና ብኡ ቀፂልና ማለት እዩ። ሕጂ ክርድእኒ ከሎ ምናልባት ካብ ዶክተር ጨፈናት ሒዙ ኩልኩም ትንትንዎ ዝነበርኩም እቲ ትርጉም ናይ ቬትራንስ እንታይ ምዃኑ ንኩልና ይረድአና ኣሎ። ግን ኣነ ክርድአኒ ከሎ እቲ ናይ ኤርትራ ፍልይ ዘብሎ ነገር ኣሎ። ንኣብነት ገለ ሰባት ሲ እቲ ብረት ዝሓዘ እንዲ በቃ ሓርበኛ ገለ ዝበሃል፣ ግን ብረት ዝሓዘ እኮ ዋላ ምልሻ እውን ነይሮም እዮም ኣብ ኤርትራ፣ ናይ ውሽጢ ስርዓት ነይሮም እዮም፣ ኩሉ ነይሩ እዩ። ስለዚ ብካልኣይ ነገር ከዓ ህዝቢ ኤርትራ ብምሉእ እዩ ተዋጊኡ ሓርበኛ ኮይኑ ካብ ቀደም ኣትሒዙ ስጋዕ መጨረሻ፣ ዋላ ኣብቲ ገድሊ ጥራሕ እውን እቲ ብረት ዝሓዘ ኣይኮነ ነይሩ። ስለዚ ብዚ መሰረት እዚ እቲ ህዝቢ ኤርትራ ሲ ብኩሉ ሓርበኛ እዩ ኢና ክንብል ንኽእል። ንኣብነት ዓንቶ ኢንተርቪው ሰምዕ ነይረ ሕድራይ ዝገበሮ እሱራት ካብ ዓዲ ኾላን መንደፈራን ካብ ዓዲ ኾላን ኣስመራን ክወፁ ከለዉ ሲ እቲ ጋር ሓብታት ተውፅእ ከላ ሽሕ ዝኾኑ እቶም ንኦም ዘውፅዎም ሓርበኛታት መን እዮም ነይሮም? ባዕሉ እቲ ሓላፊ ናይቲ ማእሰርቲ ዝነበረ እቲ ሻምበል ተክለ ሃይማኖት ነይሩ፣ ፖሊስ እዩ፣ ወታደር እዩ ነይሩ። እቶም ድጓና ዝነበሩ ባዕሎም ኩሎም ምስኦም እዮም ተሰሪዖም ወፂኦም፣ ናይ ኢትዮጵያ ስራሕ ኮይኖም ግን ንሃገሮም ንህዝቦም ሓርበኛ ኮይኖም ወፂኦም እቶም ተጋደልቲ እቲ ህዝቢ ባዕሉ። ስለዚ ኣብ ኤርትራ ኣነ እንታይ እየ ዝብል ምስ ካሊእ ዓለም ለኻዊ ቬትራንስ ፍሉይ ዝገብሮ ነገር ናይ ኤርትራ ኣሎ። ምክንያቱ ህዝቢ ኤርትራ ኩሉ ስለ ተሳተፎ ካብቶም ፈዳይን ላዕሊ እውን እቶም ንፈዳይን ዘዕቑቡ ነበሩ እዮም ዝያዳ ሓርበኛ ነይሮም። ካብቶም ተጋደልቲ ንዋጋእ ነበርና እውን እቶም ህዝቢ እዮም ዝያዳ ካባና ንላዕሊ መስዋእቲ ይኸፍሉ ነይሮም ሓርበኛ። ስለዚ ናይ ኤርትራ ነገር ምስቲ ዓለም ለኻዊ ትርጉም ናይቲ ቬትራንስ ክርአ ዘለዎ ነገር እዩ። ንኣብነት ናይ ኣሜሪካ ይግለጽ ነይሩ፣ ዳዊት ይገልጽ ነይሩ፣ ኣብ በብተፈላለዩ ውግኣት ተሳተፉ፣ ንሃገሮም ንህዝቦም ህይወቶም ዘሕለፉ ብኡ ደረጃ ኣፅውዕነ። ስለዚ እቲ ናይ ኤርትራ ሲ ብፍሉይ ነገር ክንሪኦ ኣለና። ህዝቢ ኤርትራ ኩሉ ሓርበኛ እዩ። ምናልባት ደረጃ ብደረጃ ክፈለ ይኽእል ይኸውን። እዚ ከዓ ኣብቲ ናይ መጀመርያ ጀመርናሉ ቬትራን ብዙሕ ካትዕና ግን ብኡ ደረጃ ኢና ደምዲምናዮ ክብለኩም ይደሊ። የቐንየለይ። ሎሚ ግን እዞም ኩሎም ምሁራት ካብ ኢላታት ትሽዑ ነርኩም ተትኾኑ ነርኩም ቅድሚ 10 ዓመት ብጣዕሚ ሓጋዚ ምኾነ ነይሩ። እቲ ግዜ ብዙሕ ዘጥፋእናሉ። የቐንየለይ ዕድል ዝሃብካኒ ግዜ ክሕፅር ወዲ ኣለኹ። የቐንየልና ዑቕባይ። ዓንደ ብርሃን እንድሕር ኣለኻ ኣለዋና ሓደ 5 ደቂቕ እሞ ውድእ ውድእ ክነብል ሓደ ሓደ ደቂቕ ጌርና። ዓንደ ብርሃን ኣለኻ? እወ ኣለኹ። ቀፅል በል። እንታይ ኢኻ ክትብል? ሰላም ሰላም፣ ከመይ ኣምሲኹም? ሰላም። ኣነስ ሕቶ እየ ክሓትት። ሕራይ። እወ ማለት ስኒ እዚ ናይ ፓትሪዮቲዝም ሲ መብዛሕትኡ ክትገልፁ ከለኹም ክሰምዕ ከለኹ ኣብ ሓደ ውሱን እዋን ዝነበረ ገድሊ ጌርካ ናይ ምውሳድ እሞ ከምኡ ዓይነት ኣገላልፃ እየ ዝሰምዕ ነይረ። ስለዚ እቲ ሓርበኝነት ዝበሃል ሲ ኣብ ሓደ ውሱን ግዜ ማለት ሕጂ ናይ ገድሊ እዋን ኣሎ፣ ተጋደልቲ ኣለዉ፣ ተሰውኡ፣ ሕጂ እውን ዘለዉ ኣለዉ፣ ኣብዚ ዘለኹም ብምልእኩም ኣብ ሓደ እዋን ጥራይ ክህሉ ዝግብኦ፣ እቲ ካልእ ከዓ ናቱ ወለዶ ከዓ ካልእ ዝርኢ ጌርና ንወስዶ ኣለና ይመስለኒ እሞ ኣብዚ ቁሩብ መረዳእታ እንተሃብኩምኒ። ማለት ስኒ ቪዥን የብሉን ድዩ? ኣብ ሓደ ውሱን ከም ዝተረዳእና ዓንደ ብርሃን ብኸምኡ ዝወሰድናዮ ይመስለኒ። ንኣብነት ሲ እቲ ናይ ቅድም ዝነበረ ፓትሪዮቲዝም ነዚ ሓደስ ብኸመይ ኮስኪሱ ብኸመይ ዓብዩ ኢልና ኢና ንዛረብ ዘለና። ሓደ ካብቲ ኣርእስቲ ግን እንታይ ነጥቢ ኣልዒሎም ነይሮም መብዛሕቶም ግዜ ይውስነካ እዩ። ንኣብነት ኣብቲ ዝሓለፈ ዝነበረ ኣብ መድረኽ ናይ ህዝባዊ ግንባርና ወይ ናይ ቃልሲ ህዝቢ ኤርትራ ብሓፈሻ ዝነበረስ እቲ ዝዓበየ ፓትሪዮቲዝም ምናልባሽ ናብ ደገ ከድካ ምቅላስ፣ ኣብ በረኻ ከድካ ምቅላስ ክኸውን ይኽእል እዩ። ሕጂ ግዜን መድረኽን ይፈልዮ ክኸውን ይኽእል እዩ። ኣበይ ደረጃ ኣበይናይ እቲ ዝለዓለ እምበር ብግዜ ዝውሰን ኣይመስለንን። ምሳኻ ዝሰማማዕ እየ ናብኡ። ምኽንያቱ ንዝክሮም ነርና እቶም ሃገር ከም መሰረት ዘምፅኡ ዓበይቲ ኣቦታትና ኣለዉ። ምስ ጥልያን፣ ምስ እንግሊዝ፣ ምስ ሃይለ ስላሴ ዝተቃለሱ ኣለዉ፣ ምስ ደርጊ። ኣብዚ ሕጂ እዋን እውን ሃገር ኣብቲ ስሩዕ ወይ ኣብቲ ፍትሓዊ ዝኾነ መገዲ ክትሕዝ ዝቃለሱ ኣለዉ። ሕጂ ነናቱ ዝኾነ ፓትሪዮቲዝም ኣሎ፣ ናይ ሰላም ፓትሪዮቲዝም እውን ክህልውና ኣለዎ ኢልና ዓንተወይ ተዛሪብና ነርና። ሕጅስ ብግዜ ትውስኖ ነገር ኣይመስለንን፣ ግን ግዜ ግን ከዓኒ ነቲ ናትካ እቲ ሓርበኝነት ሲ የማእዝኖ እዩ ንዝብል ሓሳብ እዩ ዓንተወይ መፂኡ ነይሩ። እወ ናተይ ፖይንት ግን እንታይ እዩ? እቲ ሓርበኝነት ሲ ምስዚ ሕጂ ናይ ገድሊ እዋን ተኣሳሲሩ ጥራይ ጠጠው ዝብል ዘይኮነስ፣ እንተ ደኣ ሃሊኻ እውን ብህይወትሲ ራእይ እውን ክህልወካ እዩ። ዋላ ሕጂ እውን ሲ እንታይ ክትከውን ኣለዋ ዝብል እውን ሲ ክህልወካ ኣለዎ። ናይ ግድን ሃገር ክሳብ ዘላ ሃገራውነት ኣሎ ማለት ሓርበኝነት ኣሎ። ሃገር ኣብ ዘይብሉ እውን ሓርበኝነት ነይሩ። ሕጂ ግዳ ሃገር ኣላ ንብል ኣለና ምሽ? እዛ ኤርትራ ድሕሪ 200 ዓመት እንታይ እያ ክትከውን? ብኡ መጠን ከዓ ናትና ሃገራውነት ናትና ሓርበኝነት እንታይ ክኸውን ዘለዎ ኢና ንብል ዘለና። ንዓይ ግን ኣይተረድኣንን። ሶሪ፣ ከምኡ ተኮይኑ። I think ደሓን ግን ከምኡ እንዲኻ ትብለና ዘለኻ። ክሕዘካ ግን ኣይከኣልኩን። ምናልባት ዳዊት ኣብዚ ቁሩብ ተሃበልካኒ። እታ ሕቶኻ እንድያ ደይነፀረት ኮይና፣ ኣነፅራ እሞ ደሓን ዋላ ንዳዊት ናተይ ንፁር እዩ። ኣነ ዝብል ዘለኹ ሓርበኝነት እቲ ሕጂ ክግለፅ ዝፀንሐ መብዛሕትኡ እዋን ፅብቕቲ መልሲ ካብ መንሽሙ ሰሚዐ ካብ ቀይሲ ህዝቢ ኤርትራ እዩ ሓርበኛ ኢሉ ማለት ስኒ ኣብቲ ኣብ ገድሊ እዋን ዝነበረ ናይ ተጋደልቲ ጥራይ ጌርካ ናይ ምውሳድ እውን ይዝረብ ስለ ዝነበረ ኣብኡ እውን ስለ ዝነበርኩም ሓቂ እዩ። ኣነ ኣብኡ ስለ ዘይነበርኩ እዚ እዚን ክብል ኣይክእልን። ናተይ ፖይንት ግን እንታይ እዩ? እቲ ሓርበኝነት ሲ ምስ ግዜ ጥራይ ዝውሰን ድዩ? ምስ ግዜ ክትብል ከለኻ እንታይ ማለትካ እዩ? ምስ ግዜ ማለት ሕጂ ንኣብነት ኣብ ኣርባዓታት ዝነበረ ናይ ሓርበኝነት ታሪክ ኣሎ። ካብ ብረታዊ ቃልሲ ዝጀመረ ኣሎ። ስለዚ እቶም ህልዋት ምስ ግዜ ጥራይ ክንውስኖም ንኽእል ዲና? ካብ ሃለዉ ሲ ራእይ እውን የብሎምን ድዮም? ስለዚ እቲ ሓርበኝነት ሲ ምስ ግዜ ትውስኖ ዘይኮነስ ቀፃሊ ዶ ኣይኮነን እዩ ናተይ ፖይንት። እዎ እሞ ምስ ግዜስ ወሲንናዮ ዲና ንሕና ኸ? እታ ሕቶ ናተይ ከዓ እሳ እያ ንዓኻ እኮ። እወ። ምስ ግዜ ከመይ? እንታይ ዝረብ ነይሩ? ኣብ ሳምሶም ይቕረታ ኣብ መንጎ ኣቱ ኣለኹ መስለኒ እምበር ኣብታ መዛዘሚት ንእሽተይ ከንጥበላ ነዛ ዓንደ ብርሃን ዝብላ ዘሎ ሲ ኣራሽ ከደና ኣሎ ግምት እናእተኻ። ኣራይ ቀፅል። ንዓይ ዲኻ ቅፅል ደሊኻኒ? ንመን ኢኻ ከንጥበላ ኢልካኒ ዶ ሓቀይ? ኖ፣ ኖ፣ ነዛ ዓንደ ብርሃን ዘልዕላ ዘሎ ሲ ኣነ ኣብ መዛዘሚ ክህብ ስለ ዝኾንኩ መስለኒ። እሞ ምስኣ ክትውስኻ ዲኻ ደሊኻ? እወ፣ ኣብኡ ኣራይ ኣብ ኣትዋ ወል ዳርጋ ወዲእና እንዲና ናብ ኣትዋ እስከ ፅናሕ። እወ ዳርጋ ወዲእና ኢና ምስልኒ። ፀጋ እሞ ዕድል ክንባ ሽዑ ንዑ ምስ ወስታይ ትገብሮ። ፀጋ ዕድል ሂብና ክዲና። እው ኣይሃብካንን ግን ደሓን ደለኹም ኩሉ ሰላም ክብል ኢለ እየ። ኣብ ልዕሊኡ እውን እዚ ቨተራንስ ደይ እዩ መስለኒ። እንታይ እዩ እቲ ቨተራንስ ደይ? ትሰምዑኒ ኣለኹም? እወ ንሰምዕ ኣለና። እወ ኩሉ ህዝቢ ኤርትራ ተቓሊሱ እዩ። ኖ ዳውት። እቲ ደረጃታት ፈላለ ዶ? እወ። ግን ኣዴታት ድየን? ኩሉ ተቓሊሱ እዩ። ኩሉ 4 ሚልዮን ህዝቢ ን60 ሚልዮን ህዝቢ እሞ ምስ ኣሜሪካ ምስ ራሻ ኣንፃር ኩሉ ዓለም ኢና ተዋጊእና። እንክብሪ ከዓ ክስምዓና ኣለዎ። We did that። ሕጂ እቲ ካልኣይ ንሓርነት ንገብሮ ቃልሲ በይኑ እዩ። ግን እዞም ኣብዚኣ ዘለኹም ኩልኹም ተቓሊስኩም እቲ ዝሓለፈ እዋን ኣብ ብርኩ ተደፊኦም ምስ ተሳለምዎ ሽሙ ረሲዐዮ ነቲ I think እወ መሓረና ኣነ ነቢዐ በኽየ። ሰምታይሲ ዝተረሳዕና ኮይኑ ስማዓና ነይሩ። ከምቲ ዓንተወይ ቀይሲ ዝበሎ መን እዩ እንድዒ ተጋዳላይ ክበሃል ከሎ ትሕቲ እግዚኣብሄር ይረአ ነይሩ። ዳሕራይ ግን ክብሪ እንዳወደቐ ከይዱ ኢሉ ሓደ ካብዚኦም ክዛረቡ ዝፀንሑ። እሞ ከምኡ ምስ ረኣኹ ወይለ ወሊድና እባ ኢና ክብሪ ክስምዓኩም ኣለዎ። ኣፍሪኹም ኢኹም። እቲ ቃልሲ ንሓርነት ነብሱ ዝኸኣለ ቃልሲ እዩ። ግን እቲ ፓትሪዮቲዝም እቲ ንሃገርካ ምፍቃር ብተወፋይነት ተገይሩ እዩ። ኣንፃር ደርጊ ኣንፃር ኩሉ ተዋጊእና ተቃሊስና ነፃነት ተረኺቡ እዩ። ናህና ቃልሲ ንነፃነት ናፅነት እዩ ነይሩ። መፅያ እያ እታ ናፅነት። ስፍ ዘይብል ዋጋ ከዓ ተኸፊልዋ እዩ። ክብርን ሞጎስን ንኩሎም ሰማእታትና ነቶም ካሎም ዝኸፈሉ ኣብኡ እውን ዓይኖም ዝዓወሩ ድዩ እግሮም ዝሰኣኑ ድዩ ነይሮም እዮም። እሞ ሕጂ እቲ ዝመፅእ ቃልሲ ከዓ ወሊድኩም ኢኹም። ንሓርነት ዝግበር ቃልሲ ከዓ ኣብ ጎኒ ደቅና፣ ኣብ ጎኒ ደቂ ደቅና ክንቃለስ ኢና። እታ ባንዴራ ምቕያር ጥራይ ዘይኮነ፣ እቲ ሓርነት ህዝቢ ሰላምን ህድኣትን ርግኣትን ዘለዎ ፈጥረሉ እቲ ቃልስና ጠጠው ኣይበለን። ንእሽተይ ክምልዓልኩም ሲ ሓደ ኣምሓራይ እንታይ ኢሉኒ ሓደ ግዜ፣ ንሕና ዓድና ምስ ገደፍናዮስ ነዊሕ ይገብር፣ 15 ዓመት ይገብር። ምስ ገደፍናዮ ኣዲስ ኣበባ ኣሜሪካውያን እያ ንቕየር ኢሉ። ንስኹም ግን ዋላ ደቅኹም ከምዚኦም ኣይሁድ ኢኹም፣ ዋላ እቶም ደቅኹም ኣብ ዝተወልዱ ከማን ኤሪትራ እዮም ዝብሉ። እሞ ሃገርኩም ሲ ክትህነፅ እያ። ንስኹምን እቶም ደቅኹምን ደቂ ደቅኹምን ሲ ፍቕሪ ናይ ሃገርኩም ኣለኩም ኢሉኒ። እሞ ፍቕሪ ናይ ሃገርና፣ ፅንዓትና እቲ ክንኣቱ ኢና፣ ክንሃንፆ ኢና፣ ኣብ ንቡር ክንመልሶ ኢና። እዚ ንክንገብር ከዓ ሓይሊ ዕድመን ጥዕናን ይሃበና ክብል ደልየ። Thank you፣ የቐንየለይ ዕድል ዝሃብካኒ። ሕራይ ጸጋ፣ የቐንየልና። ዳርጋ እንዳወዳእና ኢና። ኣነ እውን እንዳወፃኹ እየ። ምናልባሽ ክልተ ሰብ ጥራሕ ርኢ ኣለኹ ናብዚ፣ ንዕኦም ዕድል ዶ ክንቦም ወላ ኣለና ዶ ግዜ? ቀጽሉ በሉ፣ ሕጽር ሕጽር ኣቢልኩም። ገብረ ኣለኻ ገብረ? ኢድካ ልዒልካ ርእየካ ኣለኹ። 2 ደቂቕ፣ 1 ደቂቕ ጌርካ ሓሳብካ ውዳእ ኣብል እሞ ናብ ሃይለ ክንከይድ ክዓጽወልና። ሰላም ሰላም፣ ዝስማዕ ክህሉ ተስፋ ገብር። እዋ። ኦኬ፣ ዋል ኣነ ሓሳብ ክህብ ኣይኮንኩን፣ ምክንያቱ ግዜ እውን የለን ማለት እዩ። ብዙሕ ከዓ ስለዝተባሃለ ግን ሕቶ እዩ ዘለና ኣነ። ምናልባት እቲ ሕቶ እታ ናይ መጨረሻ ሕቶስ እንደገና ኣብ ካልእ ክሳይ ከይተእትወና። ና ና ና ና፣ ዋላ ሒዝናያ ክንከይድ ምሳና፣ ሒዝናያ ክንከይድ ምሳና። ሕራይ። እወ፣ ሕቶ ንባዕሉ መልሲ እንድዩ። ስለዚስ ከም ዝተረዳእኒ እዚ ቬተራንስ ደይ እዩ ዝብል መስለኒ። ሕጂ ብዙሕ ክዝረብ ዝወዓለ ከዓ ብዛዕባ ፓትሪዮቲዝም ሓርበኝነት እዩ። ሕጂ ሲ እታ መዓልቲ ሲ ናይ ቬተራንስ ደይ ድያ ዋላ ፓትሪዮትስ ደይ እያ? ክልቲኡ እተፈላለየ እዩ። ስለዚ ምናልባት እቲ ርድኢት ምፍጣር ካልእ እቲ ዲስካሽን ፅቡቅ ሕማቅ ኣይኮነን፣ ግን ገሊኡ ሕጋውነት እውን ዝሓትት ነገር ስለ ዘለዎ ሲ ምናልባት ኣብ ሕብረተሰብ ኣድላይነት ተዘክሮታት ወይ ማለት እቲ ክትዝክሮ ትደሊ ዘለካ ክልቲኡ እተፈላለየ እዩ። ስለዚስ ኣብ ሓደ ክጥመር እንድሕር ኮይኑ ምናልባት ማለት ግምት ክኣቱ ዝግብኦ ነገር ኣሎ ማለት እዩ። ስለዚ ሓዲኡ እንድሕር ኮይኑ ከዓ ኣየናይ እዩ? ስለዚስ በቲ ተፃሒፉ ዘሎ እዚ ቬተራንስ ደይ ስለ ዝብል እሱ ከዓ ምናልባት ከምኡ እንድሕር ዳ ቋንቋ ንጥቀም ኣለና very very limited ዝኾነ ነገራት እዩ። እሞኒ እንታይ እያ እታ መዓልቲ ክትዝከር ትደለ ዘላ? እታ ሕቶይ የቕርብ ደልየ ማለት እዩ። እቲ ካልእ ግን ብዙሕ ተወሳኺታት ዘረባታት ስለ ዝነበረ ምናልባት ገለ ገለ እውን ናብ ዘይ ማለት ምስቲ ቴማ ዘይኸይድ እውን ብዙሕ ስለ ዝተላዕሉ ኣብኡ ክኸይድ ኣይደልን ማለት እዩ። መዓልቱ ስለ ዘይኮነ ካልእ መዓልቲ ንምለሶ ኢና። ካብዚ ዝሰማዕክዎ ኣሎ ማለት እዩ። ገለ ገለ ላዓቱ ዝሰሓተ ነገራት እውን ሰሚዐ ኣለኹ፣ ናተይ ማለት እዩ፣ ርድኢተይ። ስለዚ ኮሜንት ክህበሉ ኣይኮንኩን ብዛዕባኡ። ብዝኾነ ግን እዘን ሕቶ እዚአን ሒዝኩመን ክትከዱ ትኽእሉ ኢኹም ማለት እዩ። ንዳሕራይ ንዓመታ እውን ምናልባት ሪፋይን ንምግባር ክጠቅም ስለ ዝኽእል ማለት እዩ። የቐንየለይ። ሕራይ፣ እሺ፣ የቐንየለይ ዶክተር ገብረ። ምናልባሽ መዛዘሚ ሃይለ ወልዱ ክገብረልና ስለ ዝኾነ እዚአን እታ ናይ ዓንደ ብርሃን ፖይንት እውን ምልእ ኣቢልካ መዛዘሚ ተጌርካልና ፅቡቕ እዩ። እቲ ግዜና እውን ከይዱ ስለ ዝኾነ። ሃይለ ኣለኻ ምሽ? ኣለኹ፣ ኣለኹ። እዋ፣ ኣለኹ። በቃ። የቐንየለይ ዶክተር ሳምሶን። ብዝኾነ ይኹን ብቀዳምነት ክብሎ ዝደሊ ኣነ ኣባል እታ ሽማግለ ስለ ዝኾንኩ እየ ኣብዚ መደብ እዚ ሒዘ ዘለኹ። ስለዚ ንኩልኹም ኣብዚ መዓልቲ ነዚ ዕድሜና እዚ ኣኽቢርኩም ምሳና ዝወዓልኩምን ዘምሰኹምን ከየመስገንኩ ክሓልፍ ኣይደልን። ንዓመታ ከምዚ እዋን ከዓ ብሰላም ብጥዕና ነብፅሓና። እቲ ቅድሚ ምባለይሲ ብልክዕ ከምቲ ዝድገም ዘሎ ሲ ሻምናይ ዓመቱ ኢና እነብዕሎ ዘለና ከዓ ቬተራንስ ዳይ እዩ፣ ናይ ሓርበኛታት መዓልቲ እዩ። ንዕኡ ስለ ዝወሰና ንዕኡ ንምውዓል ኢና እዚ መደብ እዚ እውን ሰሪዕናዮ። ብዘይቀልዓለም ካብ እንብገሰሉ ኣትሒዝካ ሻሙናይ ክበሃል እንከሎ ኣዝዩ ዝሰፍሐን ዝማዕበለን ክኸውን ግብኦ ነይሩ። ግን ብሓፈሽኡ ኣብቲ ዘሎ ናይ ኩሉ ድኻማት ከም ምዃኑ መጠን፣ ማለት ብዙሓት ምሳና ጀሚሮም ዝነበሩ እውን እቲ ጉዳይ ቀላልን ውህብትን እንክንሳ እንታይ እዮም ዝብሎ፣ ልዕሊ ዓቕማ ቁሩብ ስለትውጠጥ ሓንሳብ ከም ፖለቲካዊ ምንቅስቃስ ኮይኑ ነቲ ዘሎ ምልክን ሽግርን ኣብ ኤርትራ ብሓንሳብ ዘየላግዖ ኣብዚ ዶ ከነብል ኢሎም ዝገደፉና እውን ኣይክሰኣኑን እንድዮም። ብዝኾነ ይኹን ግን እታ ዝጀመረት ምንቅስቃስ፣ ማለት እታ ንቬተራንስ ደይ እሞ ከምቲ ሓው ዕቁባይ ዝበሎ እውን ኣብ መጀመርያ ሰሙን ናይ ኦጉስት ንግበራ ተባሂላ ብዝተወሰነት መሰረት ብኡ ኢና ሓደ ሰሙን እኳ ዝንግዕ ኢልና ኣለና። ብገለገለ ምክንያታት ንዓይ ንክነብዕል ክንዝክር ክንብል እንከለና ንሕና ወሲናዮ ኣለና። እዚ ወሲናዮ ዘለና ከዓ እንተሱ መዓልቲ ክኸውን ወይ ዝተፈልየ መዓልቲ ክኸውን ናይ መፃኢ ጉዳይ ኮይኑ፣ ግን ኣገዳስነቱ ብምዕዛዝን ብምርኣይን ኢና ጀሚርናዮ፣ ይኸይድ እውን ኣሎ። ነዚ ኣኽቢርኩም ኩላህና ምሳና ብምምሳይኩም ከየመስገና ኣይንተርፍን። ሓወይ ዮሃንስ በርሀ ኩሉ ግዜ እቲ ዘይሕለል ኣበርክትኡ ከይጠቐስኩዎ ኣይሓልፍን። ካልኦት እውን በብቲ ዝገበርናዮን በብቲ ንኸዶ ዓቕምናን ነነብስኹም ከተመገሱለይ ክደሊ እየ። ኣትሊስት ክውን ጌርናዮ ስለ ዘለና። ከምታ ዶክተር ገብረ ዝሓተታ፣ ንሕና መዓልቲ ሓርበኛታት ኢና ነብዕል ዘለና። የስ፣ ብዙሕ መግለፂታት ክወፅእ እዩ። ቅድሚ ሕጂ እውን ኣቢልናዮ ኢና። ሓርበኝነት ክበሃል እንከሎ ብተረድኦና ዝተፀንሐ፣ ብናተይ ተረድኦ ዝፀንሐ እውን ካብቲ ታኒካ ቀጢን እኽሊ ሂቡ ስጋብ ዝለዓለ ከፊሉ ነፃ ዝገበራ ኤርትራ ኩሉ ክምጎስ ዝግብኦ እዩ። ግን እቲ ዝተሓተ ዘሎ እቲ መጎሱ እንተረኺቡ ናቱ ሚዛን እውን ስለ ዘለዎ ነቲ ዝለዓለ ዝገበረ ከመጉሶም ክውዕለሉን ክቃለሰሉን ዘይተርፍ እዩ ዝኸውን። ኩሉ ተኸልኪሉ ብምህላው ግን ንኩላህና በጃ ኮይና ኣለና ናብቲ ጉዳይ። ከምታ ሓወይ ዓንደብርሃን ዝበላ እውን እዚ ጉዳይ እዚ ነቲ መዓልቲ ክንውስን ከለና ነዚ ዝሓለፈ ቃልሲ ወይ ነዚ ዝተጋደለ እሞ ንሃገር ነፃ ዝገበረሉ ንዕኡ ናይ ምዝካር ዘይኮነስ እቲ መዓልቲ እንተተኸይዱ ንፅባሕን ንድሕሪ ፅባሕን እውን እዩ ናብ ዝመፅእ። ከመይ የብዕሎ ወይ ከመይ ከኽብሮ ይኽእል እቲ መፃኢ ትውልዲ ናቱ ክኸውን። ስለዚ ዝቋረፅ ኣይኮንናን ንደልዮ ዘለና። የስ፣ እቲ ተገዲሱ ዘሎ ብፍላይ ምስቲ ክንብገስ እንከለና ናብ ልዕሊ ተጋዳላይ ዝነበረ እሞ ነዚ ሃገር ዘውሓሰ ሸነኽ ምዝላፍን ምንኣኣስን ኣብ ዝነበረሉ እዋን ምናልባት ነቲ ኩነታት ደፊእዎ ክኸውን ይኽእል፣ ነዚ ጉዳይ እዚ ክኸውን ኣለዎ ካብ ዝብል ንባዕሉ ከምቲ ሓብተይ ኪኪ እውን ዝበለቶ ባዕላ ቀዲማ ካብ ቅድም ዘበገሰቶ ምስ ዘለዓለቶ ኢና ከድናዮ። ብዘይቀልዓለም ሎም ምሸት ብዙሓት ብፆተይን መሓዙተይን ኣዕሩኽተይን መቃልስተይን መሳድድተይን እውን ኣለኹም ኣብዚ ሰናይ ምሸት እዚ ኩልኩም ዘበርከትኩሞ ብምምጓሲ ማለት 8 ዓመት ክንብል እንከለና ኣብዚ ሕጂ ኣብዚ እዋን እዚ ካልእ መኻልፋት እውን ደኻም እንተዘይመፀና ኣብዚ እዋን ንሕና እውን ንሕና ብዓቕምና ሲ እንሽልመሉ እዋን ክስቶ ክስቶ እናባልና እንሽልመሉ እዋን እዩ ክኸውን ዝግብኦ ነይሩ። ስለዚ እዚ ተበጊሱ ዘሎ ብዘይቀልዓለም ኣቃሊልካ ብዘይምርኣይ ካልእ ካልእ ፖለቲካታት እውን ልዕሊ ዓቕሙ ብዘይምውጣጥ እንታይ እዮም ዝብሉ እዞም ፈረንጂ "Let's just keep it simple and stupid" ይብሉ። በታ ዘላታ ፅብብ ኣቢልካ ብምርኣይ ነታ ጉዳይ ብምብዓልሲ ናብ ካልእ እውን ከነሰጋግሮ ይግብኣና እዩ እሞ ኩልኹም ከዓ ከይፀዋዕኩ ይተርፍኒ። ሸሞንተ ክበሃል ከሎስ 10 እናቕረበ እንድዩ። ኣብ 10ይ ዓመት ሲ ገለ ኩይኖ እዚ ኣብቲ ኣምር ጥራሕ ኣብ ምክታዕን ኣብ ምባልን ዘይኮነስ ሓደ ጭቡጥ ዝኾነ ነገር ክንገብር እሞ ብዙሓት ክምጎሱ ዝግብኦም፣ ክኽበሩ ዝግብኦም ሓርበኛታት ካብ መንጎና ዘለዉ፣ ካባና ወፃኢ ዘለዉ እውን ስለ ዝህልዉ፣ ንዕኦም እንዝክረሉን ነብዕለሉን ሓድሕድና እውን እንታይ ድውይላቐሱ እዩ ኮይኑ ዘሎ ምስዚ ዘሎ ኩነታትና ከነውርሰሉ ንኽእል እውን ክኾነልና በዓል ሙሉእ ተስፋ እየ። ስለዚ ነቲ ዘምሰየ ብምሉኡ ኩሉ እናድነቕኩ እየ። ተሳታፍነትኩም ኣዝዩ ምዕሩግን ሓያልን ነይሩ። የቐንየልና ከዓ ክብል ኣፍቅዱለይ ንዓመታ ከምዚ እዋን። Thank you. ሳምሶን ኣለኻ ዲኻ ዶክተረ? እወ ኣለኹ። የቐንየልና ኩላትኩም። ጽቡቕ ምሸት ኣምሲና፣ ብዙሕ እውን ተማሂርና። ዝተረፈ ነገር ተሎ ዮሃንስ ናባኻ ክገድፎ። ሰላም ምሸት ኣነ። ጎይቶማ ትቕድመኒ ዲኻ? I think ዝበሃል ነገር ክንደይ ክህልወና ኢሉ ዕቑባይ ኢዱ ልዒሉ ዋላ ከይዓፀና ከለና ዶ ዕድል ክቦ ዕቑባይ ሓፃር ዶ ክትብል? ናይ ቅድም ፀኒሐት እያ፣ ሶሪ። ኣይወረድክዋን ፀኒሐ፣ ኣይወረድክዋን ፀኒሐ፣ ሶሪ። ሕራይ። ኣነ ከዓ ፈሪሀ ዘይተዛረብካ መሲልኒ እየ ዘይወረድክዋ። ብዝኾነ I think ፅቡቕ ምሸት ኣምሲና። ከምዚ ብዙሓት ምስ ተኣከብካ፣ እቲ ሓደ በቲ ሓደ ኮርነር፣ እቲ ሓደ በቲ ሓደ ጫፍ፣ እቲ ሓደ በቲ ኣብ ቀልቡ ዘሎ ገለ ስለ ዘልዕል፣ ከምዚ ሓደ ብዛዕባ ህልው ኩነታትና፣ መሊሱ ከዓ ሓደ ብዛዕባ እዞም መንእሰይ ምንቅስቃሳቶምን፣ መሊሱ ከዓ ሓደ ኣብ ገለ እዋን ስወረ እቲ ብውሽጢ ልቦም ጠፊእዎም ብደገ እውን ካብኡ ዝገድድ ገለ ዝብል ሰሚዕና። ግን በቲ ሓደ ወገን መተንፈሲ ዕድላት ከምዚ ምርካብ ፅቡቅ እዩ። ግን ከዓ እታ ቀንዲ ምሸት መን እዮም ሓርበኛታት ወይ ቬተራንስ ክንብል ኢና ኣምሲና። ቬተራንስ ከዓ ከምቲ ኩልና ዳርጋ ዝተሰማማዕናሉ ብዲግሪ ናይቲ ኣብ መንጎቶም ኩሉ ቬተራን ኮይኑ፣ ኣብ መንጎኡ ግን ምናልባት ከምቲ መጀመርያ ዝበልክዎ ናይ ሕንፃፃት ህይወቱ ዝሃበን፣ ከምዚ ሓወይ ሃይለ ዝበሎ ብታኒካ ቀጢን ገይሩ እኽሊ ዝሃበን ሓደ ኣይኮነን ንምባል ንምዕላል እንተዘይኮይኑ፣ I think everybody has paid the price ነፃ ክትከውን ሃገር። እቲ ብዘይ ሓርበኝነት ቬተራን ክትከውን ኣይትኽእልን ኢኻ። እቲ ቃላት ክልቲኡ ይዛመድ ይወራረስን እዩ። ዶክተር ገብረ ኣብ ልዕለይ ይፈልጦ እምበር በበይኑ ምዃኑ ክገልፅ ፀኒሑ እምበር፣ በበይኑ ኮይኑ ግን ከዓ እቲ ሓንቲ ብዘይቲ ሓንቲ ዘይኸዳ ኮይኑ ይስምዓኒ ኣነ። ብዝኾነ ግን እቲ ቃል ኣይኮነን እቲ ኣገዳሲ። ሰብ ተቃሊሱ ኣብ መወዳእትኡ ከዓ ነቲ ዝተቃለሰሉ ኣብ ዓወት ዘብፅሖ ናፅነት። እንደገና እቲ ቃልሲ ከዓ ቀፃሊ እዩ። ኣብ ቀፃሊ ትገብሮ ቬተራንስ ከዓ ሕጂ እውን ቬተራንስ ኣለውና። ቃልሲ ክሳብ ዘሎ ከዓ ንሃገር ዘወፈዩን ዘሰውኡን ተሰውኡን ክህልውና እዮም። እዚ እቲ ምሸት ግን እታ ቀንዲ እነብዕሎ መዓልቲ ክህልወና፣ ነዚ እናማዕበልናዮ ክህልወና መሰል እዩ። ከምቲ ንስዉእ መዓልቲ ሂብናዮ ዘለና፣ ንቬተራንስ ከዓ መዓልቲ ሂብና፣ ኣብ ታሪክ ናይ ኤርትራ ተመዝጊቡ ክኸይድ እያ እታ ቃልሲ ቀንዲ እምበር፣ ቬተራን መን እዩ? ንሓደ ዝምንጠል፣ ንሓደ ዝውሃብ ኮይኑ ዝዕደል ገለ ኣይኮናን። መጀመርያ ክነተኩረሉ ንደሊ። እንደገና ናብ ድሕሪት ገፀ መሊሰኩም ከይከውን ተስፋ ገብር። ኩልኹም ምስጋና ይብፃሕኩም። ናይ ቃልስና ከዓ እዝን ወዲ ከምዝን ሞራል ዝህብ ክኸውን ተስፋ ንገብር። ዮሃንስ ዝተረፈ እንተሎ ክምልኦ ዶ ወይስ I think ንፋኖ? I think ንፋኖ፣ ዳርጋ ኩሉ ኢልካ ክትብሎ ዝደለኻ። ፅቡቅ፣ thank you። እሞ ጥዑም ለይቲ፣ ኣብ ፅቡቅ የራኽበና። ዝበሃል ካልእ የለን። ሰናይ። ኦኬ፣ ደሓን ደሩ። ፅቡቅ ኣምሲና። ፅቡቅ ኢና። ቻው። ቻው። ባይ ሓረግ። እሞ ብሩክ ምሸት ንኩልኹም።